ነገራት ኩሉ ከም ዘለዎ፣ ንሱ ግን ኣምላኽ ስለ ዝኾነ፣ ንሱ ግን ሃሌሉያ ጎይታ ስለ ዝኾነ፣ ሃሌሉያ ክብሪ ክንቦ ኢና። ኣምላኽ መስገን ተመስገን ክንብሎ ኢና። ኣምላኸይ ሽምካ ይባረኽ ክንብሎ ኢና። ስለ ዝረዳእካና ተመስገን። ኣምላኸይ ብትብዓት ናብቲ ዙፋን ጸጋ ክንቀርብ እግዚኣብሔር ሓይሊ ኮንካ ሓይካና ጎይታ ተመስገን ክንብሎ ኢና። ኣብ ዘመንና ሓንቲ መዓልቲ ወሲኹ እንምለሰላ፣ ኣብ ቅድሚኡ ብንስሓ እንወድቀላ፣ ኣብ ቅድሚኡ ሃሌሉያ ካብኡ ሓይሊ ንቕበለላ ግዜ ስለ ዝሃበና እግዚኣብሔር። ቃል እግዚኣብሔር ከምዚ ይብል፣ ካባኻትኩም ሓጢኣት ዝገበረ እንተሎ ደም የሱስ ክርስቶስ ካብ ኩሉ ሓጢኣትኩም ከንጽሓኩም እሙንን ጻድቕን ይብል። ሃሌሉያ። በቲ ደም ናይ ወዱ ክሳብ ሕጂ ዝጠርዕ ዘሎ ናይ እግዚኣብሔር ናይ የሱስ ክርስቶስ ደም፣ ሃሌሉያ፣ ክንሕጸብ ብኡ ክንነጽህ ዕድል ስለ ዝሃበና እግዚኣብሔር። ጎይታ እዛ መዓልቲ ብህይወትና ስለ ዝወሰኻ ጎይታ ተመስገን ክንብሎ ኢና። ሃሌሉያ። ጎይታ ንባርኸካ ኣለና። ዕድል ስለ ዝሃብካና እግዚኣብሔር፣ ንዓይን ነዚ ጉባኤን እግዚኣብሔር ኣብ ቅድሜኻ መታን ብጽድቂ ክንመላለስ እግዚኣብሔር፣ ንህይወትና ክንመልሳ እግዚኣብሔር ተመስገን። ኣምላኸይ ብሽም የሱስ ክርስቶስ ንባርኸካ ኣለና። ጎይታ ንባርኸካ ኣለና። ሃሌሉያ። ኣብቲ ንስኻ ዘለኻዮ ኣብኡ ምንጋፍ ኣሎ። ንስኻ ኣብዚ ስለ ዘለኻ፣ ንምጥዓይና ኣብ ማእከልና ስለ ዘለኻ፣ ጎይታ ንምውፃእ ሓራ ኣብ ማእከልና ስለ ዘለኻ ተመስገን። ምእካብና ምእካብ ኣወዳትን ኣዋልድን ስለ ዘይገበርካዮ ጎይታ ተባረኽ። ሃሌሉያ። ክብሪ ንህበካ ኣለና እግዚኣብሔር። ኣቦ ንጽሊ ድማ ኣለና። ከም ማሕበር እግዚኣብሔር ኩሉ እግዚኣብሔር ሓጢኣትና ንእመን ኣለና። እግዚኣብሔር ብሓሳብና ይኹን፣ ብኣንደበትና ይኹን፣ ብትምኒትና ይኹን ዝኣተናዮ ዝገበርናዮ እግዚኣብሔር ጽድቂ መሲልና እኳ እግዚኣብሔር ኣብ ቅድሜኻ ግን ጽዩፍ ዝኾነ ነገር ሎሚ ኣብ ቅድሜኻ እግዚኣብሔር ንንስሕ ኣለና። ብምሕረት ኣብ ቅድሜኻ ንወድቕ ኣለና። ኣምላኸይ መታን ምስ ክብርኻ ከይንመሓላለፍ ሎሚ ሓጢኣት ዘበለ እግዚኣብሔር ካባና ክርሕቕ ደም ወድኻ የሱስ ክርስቶስ ንጽውዕ ኣለና። ኣምላኸይ ንዓይ ንቤተይ፣ ንቤት ኣሕዋተይ፣ ንቤት ዝጉባኤ እዚ እግዚኣብሔር ኣቦ ብሽም የሱስ እዚ ደም እዚ ንጽውዕ ኣለና። ከንጽሃና እዚ ደም እዚ ንጽውዕ ኣለና። ከጥዕየና እዚ ደም እዚ ንጽውዕ ኣለና። ኣምላኸይ ብሽም የሱስ ክርስቶስ ሓጢኣት ዘበለ እግዚኣብሔር ካብ ማእከልና ክርሕቕ መታን ደም ወድኻ ንጽውዕ ኣለና። ብሽም የሱስ ክርስቶስ በቲ ቅዱስ ህያው ዝኾነ ደም የሱስ ሎሚ ክትሓጽበና እግዚኣብሔር ኣብ ቅድሜኻ መንቅብ ዘይብልና ኮይንና መታን ክንመላለስ ኣምላኸይ ብሽም የሱስ ክርስቶስ መታን ጸሎትና ከይዕገት እግዚኣብሔር መታን ኣምልኾና ከይዕገት እግዚኣብሔር ኣምላኸይ ሎሚ ሓጢኣት ዘበለ ግን ካባና ክርሕቕ ኣቦ ብከናፍርና ዝኣተናዮ፣ ብትምኒትና ዝኣተናዮ፣ ብሓሳብ ልብና ዝኣተናዮ ኩሉ ሓጢኣት እግዚኣብሔር ሎሚ ኣብ ቅድሜኻ እግዚኣብሔር ኣምላኸይ ንናሳሕ ኣለና። ምሕረት ክትገብር እግዚኣብሔር ንዓይን ነዚ ጉባኤን ምሕረት ክትገብር ብሽም የሱስ እጽሊ ኣለኹ። ብሽም የሱስ ክርስቶስ ያው ስም እግዚኣብሔር። ኣቦ ምሕረት ንልምን ኣለና። ሎሚ እግዚኣብሔር ኣምላኸይ ዘጎበጠና ሓጢኣት ኩሉ ምሕረት ንልምን ኣለና። ኣቦ ብሽም የሱስ ክርስቶስ፣ ሃሌሉያ። እጋርና ካብ ዝኣተዎ ኩሉ እግዚኣብሔር ከተውፅኦ፣ እግዚኣብሔር ልብና ካብ ዝሸፈቶ ኩሉ ክትመልሶ፣ ኣምላኽ በኢየሱስ ክርስቶስ ስም ንጽሊ ኣለና። ሎሚ እታ ናይ ምሕረት ኢድካ ናብዚ ጉባኤ ክትዝርጋሕ ብሽም የሱስ እጽሊ ኣለኹ። ኣምላኸ ኣብ ማእከልና ሓጢኣት ዘጎበጦ ከይህሉ እግዚኣብሔር ኣምላኸ ብሽም የሱስ እዚ ንጽሊ ኣለና። ሎሚ ምቕናዕ ክኸውን እግዚኣብሔር፣ ካብ ሓጢኣት ሓራ ምውፃእ ክኸውን፣ ካብ ማእሰርቲ ሓራ ምውፃእ ክኸውን እግዚኣብሔር ኣቦ ብሽም የሱስ ክርስቶስ ንዓይን ንኣሕዋተይን ክትፈትሓና ብኢየሱስ ስም እጽሊ ኣለኹ። እዚ ደም እዚ ንጽውዖ ኣለና። እቲ ንጹህ ቅዱስ ዝኾነ ደም የሱስ ክርስቶስ ካብ ኩሉ ሓጢኣትኩም፣ ካብ ኩሉ ምትሕልላፍ ከንጽህ ዝኽእል። ሃሌሉያ። ነቲ ንስኻ እትርእዮ ውሽጣዊ ሰብና ከጽርዮ ዝኽእል ደም የሱስ ክርስቶስ፣ ናይ የሱስ ደም ንጽውዕ ኣለና። ብስም የሱስ ክርስቶስ ኣቦ፣ ሓጢኣት ዘበለ ሎሚ እግዚኣብሔር ምሕረት ክትገብረልና እጽሊ ኣለኹ። ምሕረት ክትገብረልና እግዚኣብሔር፣ ንድፍረትና ምሕረት ክትገብረልና፣ ንዘይምእዛዝና ምሕረት ክትገብረልና። ኣምላኸ፣ ብሽም የሱስ ክርስቶስ ንዝሸፈተ ልብና ምሕረት ክትገብረልና ኣቦ ሎሚ ንጽሊ ኣለና። ንዘይምትጋህ እግዚኣብሔር ኣምላኸ ምሕረት ክትገብረልና። ሃሌሉያ። እግዚኣብሔር ኣቦ፣ ንስኻ ዓቢ ኢኻ። ንስኻ ቅዱስ ኢኻ። ምስቲ ቅዱስ፣ ሃሌሉያ፣ ከመይ ኢልና ምስ ሓጢኣትና ክንሓብር ጎይታ? ንስኻ ቅዱስ ኢኻ። ስለዚ ንልምን ኣለና ብደም ወድኻ ክትሓጽበና እግዚኣብሔር ኣቦ። ደም የሱስ ክርስቶስ ንጽውዕ ኣለና ኣብ ልዕሊ ነፍሲ ወከፍ ቤት። ደም የሱስ ክርስቶስ ብቅድስና ከመላልስ ዝኽእል ደም የሱስ ክርስቶስ፣ ብሓቅን ብመንፈስን ከስግደና ዝኽእል ደም የሱስ ክርስቶስ፣ ናይ የሱስ ደም ንጽውዕ ኣለና እግዚኣብሔር ኣቦ ኣብዚ ጉባኤና ብሽም የሱስ። ሃሌሉያ። ሃሌሉያ። ጎይታ ተመስገን። ተመስገን ስለዚ ምሕረት። ተመስገን እግዚኣብሔር ኣቦ፣ ንባርኸካ ኣለና። ተመስገን ስለ ዝመሓርካና። ተመስገን እግዚኣብሔር ንንስሓ ዕድል ስለ ዝሃብካና። ተመስገን፣ ተመስገን፣ ሃሌሉያ። ተመስገን ልብና ናባኻ ስለ ዘበልካዮ። ንልበይ ናባኻ ኣብሎ ከም ዝበለ እግዚኣብሔር ባርያኻ፣ ንልብና ናባኻ ስለ ዘበልካዮ፣ እግዚኣብሔር ምሕረትካ ስለ ዝበዝሓልና፣ እግዚኣብሔር ኣምላኸ በተን ናይ ምሕረት የእዳውካ ስለ ዝዳህሰስካና፣ ኣምላኸ ንዝጎበጠ ክሳድና እግዚኣብሔር ስለ ዘቕናዕካዮ ተመስገን። ተመስገን፣ ሃሌሉያ። ክብሪ ንኣኻ ይኹን። ክብሪ ንኣኻ ይኹን። ሃሌሉያ። ተመስገን፣ ሃሌሉያ። ማዕበሉን አልፌዋለሁ፣ አንተ ከኔ ጋራ ሆነ፣ አንተ ከኔ ጋራ ሆነ፣ አንተ ከኔ ጋራ ሆነ። ወጀቡንም አልፌዋለሁ፣ አንተ ከኔ ጋራ ሆነ፣ አንተ ከኔ ጋራ ሆነ፣ አንተ ከኔ ጋራ ሆነ። ሃሌሉያ። ማዕበሉ አልፌዋለሁ፣ አንተ ከኔ ጋራ ሆነ፣ አንተ ከኔ ጋራ ሆንክ። አሜን። አንተ ከኔ ጋራ ሆንክ። ወጀቡንም አልፌዋለሁ፣ አንተ ከኔ ጋራ ሆነ። አባባ፣ አንተ ከኔ ጋራ ሆን፣ አንተ ከኔ ጋራ ሆን። ማዕበሉ አልፌዋለሁ፣ አንተ ከኔ ጋራ ሆነ፣ አንተ ከኔ ጋራ ሆን፣ አንተ ከኔ ጋራ ሆን። ወጀቡንም አልፌዋለሁ፣ አንተ ከኔ ጋራ ሆነ፣ አንተ ከኔ ጋራ ሆነ፣ አንተ ከኔ ጋራ ሆነ። ኣበይ ምሃለኹ ተዘይትሓስበኒ፣ ካብ ጎድፍ ኣልዒልካ ዙፋን ክብሪ ተዘይተውርሰኒ። ኣበይ ምሃለኹ ተዘይትምሕረኒ፣ ካብ ጎድፍ ኣውጺካ ዙፋን ክብሪ ተዘይተውርሰኒ። ምሒርካኒ ኢኻሞ ኣናጊፍካኒ፣ ንቁም ነገር ኮይነስ ኣዘሚርካኒ። ምሒርካኒ ኢኻሞ የሱስ ኣናጊፍካኒ፣ ንቁም ነገር ኮይነ ሰብ ጌርካኒ። ኣብዚ ዘብጻሕካኒ ንስኻ ኢኻ። ኣብዚ እንተዘይምሕረና፣ እንተዘይረድኣና፣ ሃሌሉያ። ብሓጢኣትኩም ብኣበሳኹም ርሑቓት ዝነበርኩም ይብል ቃሉ፣ ሃሌሉያ። እንተዘይምሕረና፣ እንተዘየቕርበና፣ ሃሌሉያ። ሃሌሉያ። ቁም ነገር ኮይነስ ኣዘሚርካኒ። ሃሌሉያ። ተዘይትምሕረኒ ካብ ጎድፍ ኣልዒልካ፣ ዙፋን ክብሪ ተዘይተውርሰኒ፣ ኣበይ ምሃለኹ? ተዘይትምሕረኒ ካብ ጎድፍ ኣልዒልካ፣ ዙፋን ክብሪ ተዘይተውርሰኒ፣ ምሒርካኒ ኢኻሞ ኣናጊፍካኒ፣ ንቁም ነገር ኮይነ ሰብ ጌርካኒ። ሃሌሉያ፣ ሃሌሉያ፣ ሃሌሉያ። ማዕበሉ አልፌዋለው፣ አንተ ከኔ ጋራ ሆነ፣ አንተ ከኔ ጋራ ሆነ፣ አንተ ከኔ ጋራ ሆነ። ወጀቡንም አልፌዋለው፣ አንተ ከኔ ጋራ ሆነ፣ አባባ፣ አንተ ከኔ ጋራ ሆን፣ አንተ ከኔ ጋራ ሆንክ። ሃሌሉያ። ኦሮማይ ዝተባህሎ ሓወልቲ ዝተገብሮ ክንደይ ዘይተሓልፈ በረኽቲ ስንጭሮ ኣብ ዝባንካ ጼርካ ሓንጊርካ ኣስጊርካያ ምህላውካ ምስኣ ነብሰይ ምስክር እያ። ዝባንካ ጼርካ ሓንጊርካ ኣስጊርካያ ምህላውካ ምስኣ ውሽጠይ ምስክር እያ። ኣብ ዝባንካ ጼርካ ብደሙ እናሓጸበወ ሓንጊርካ ኣስጊርካያ ካብቲ ሰልሚ። ሃሌሉያ። ምህላውካ ምስኣ ነፍሰይ ምስክር እያ። ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ብኣኻ እዩ። ኣብዚ ዘብጻሕካኒ ንስኻ ኢኻ። ኣብዚ፣ ሃሌሉያ። ማንም ብኽእለቱ ኣብዚ ዝበጽሐ የለን። እግዚኣብሔር ኣቦ፣ እስኻ ስለ ዝረዳእካ እዩ ጎይታ፣ ስምካ ይባረኽ። እስኻ ስለ ዝመሓርካ እዩ፣ ስምካ ይባረኽ። እስኻ ስለ ዝፈተኻ እዩ እግዚኣብሔር፣ ስምካ ይባረኽ። ከም ሓሳብ ጸላኢ ስለ ዘይኮነ እግዚኣብሔር፣ ስምካ ይባረኽ። ኣነ ዝሓስበልኩም ሓሳብ ይፈልጦ እየ ኢልካ። ሃሌሉያ። እቲ ዝሓሰብካልና ሓሳብ ምምሓር፣ እቲ ዝሓሰብካልና ሓሳብ ደሓን እግዚኣብሔር። ሃሌሉያ፣ ስምካ ይባረኽ። ሃሌሉያ ኢየሱስ። ኣሜን። ሃሌሉያ። ሽምካ ይባረኽ። ሃሌሉያ። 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 ኢየሱስ ክርስቶስ ጎይታ እዩ። የሱስ ክርስቶስ ወዲ ኣምላኽ እዩ። ኣሜን። እግዚኣብሔር ይመስገን። ሃሌሉያ። ክብሪ ንኣምላኽ ይኹን። ምስኣ ኣልግብ ኣቢልና ሃሌሉያ ከም ጉባኤ ክንጽሊ ኢና። ኣምላኽ ይመስገን። ቃል እግዚኣብሔር ከምዚ ይብል። ሃሌሉያ። በታ እክይቲ መዓልቲ፣ በታ እክይቲ ሰዓት ምቅዋም መታን ክትክእሉ ይብል። ሃሌሉያ። We don't know እንታይ ይመጽእ ኣብ ቅድሜና ኣይንፈልጥ ኢና፣ ግን ኣብቲ ጽንኩር እንብሎ ዘጋጥመና ኩላህና ከም ንፈልጦ ዓለም እናኸፍአ ይኸይድ ኣሎ። እግዚኣብሔር ይባረኽ። ጎይታ ግን ሰዓሪ እዩ። እቲ ኣባና ዘሎ የሱስ ግን ሰዓሪ እዩ። ኣሜን። እቲ ኣባና ዘሎ የሱስ ግን ንኹሉ ዘሳግር፣ እቲ ንዓለም ዝሰዓረ። ሃሌሉያ። ቃል እግዚኣብሔር ግን እንታይ ይብል? በታ እክይቲ መዓልቲ ምቅዋም መታን ክትክእሉ ብዘሎ ኣጽዋር ኣምላኽ ኣልዕሉ ይብል። ሃሌሉያ። ኣብ ሉቃስ ከኣ ከምዚ ይብል። ሃሌሉያ። ስለዚ ካብቲ ዝመጽእ ኩሉ ነገር ምምላቕን ኣብ ቅድሚ ወዲ ሰብ፣ ማለት ኣብ ቅድሚ የሱስ ደው ምባል ሓይሊ ምእንቲ ክትረኽቡስ፣ ኩሉ ሳዕ እናጸለኹም ንቕሑ ይብል። ሃሌሉያ። እስኪ እግዚኣብሔር ይባረኽ። ጎይታ ክረድኣና። በታ እክይቲ መዓልቲ ምቅዋም መታን ክንክእል ኩሉ ግዜ ንቑሓት ኩኑ። ዝነቅሕ ሰብ ዝመጸ ይምጻእ። ሃሌሉያ። ነገራት ይምጻእ፣ ኩሉ ግዜ በቃ ምስጋና ይውሽጡ። ኩነታት ዝብሎ ካልእ ኣብ ዙርይኡ ዘሎ ኩሉ ድብልቕልቕ ዝበለ ነገር ግን ኣብ ውሽጡ ዘሎ የሱስ። ሃሌሉያ። ነቲ ኩሉ ግዜ እናነቕሐ ዝቐርቦ የሱስ ግን ናብኡ ዝጥምቱ እንታይ ይብል ቃሉ? ሃሌሉያ። የንጸባርቑ። ስለ ዘንጸባርቕ እቲ ዙርይኡ ዘሎ ኣይሕዞን እዩ። ነገር ግን ሕጂ ክንጽሊ ኢና፣ ጎይታ ከምኡ ስለ ዝበለና። ምቅዋም መታን ክትክእሉ ትእዛዝ እዩ፣ ብዘሎ ኣጽዋር ኣምላኽ ኣልዕሉ ይብል። ኩሉ ሳዕ እናጸለኹም ንቕሑ ይብል ኣብ ኤፌሶን። ኣብ ሉቃስ እግዚኣብሔር ይመስገን። ኣብ ኤፌሶን ከኣ ከም ለባማት እምበር ከም ዓያሹ ከኣ ይብል። ከመይ ብጥንቃቐ ከም ትመላለሱ ተመልከቱ። ብጥንቃቐ። እግዚኣብሔር ይባረኽ። ኣምላኽ ክረድኣና ኣሕዋተይ። ነገራት ሃፐን ምስ ኮነ ዋይ ዋይ ደይኮነ እግዚኣብሔር ይመስገን ከሎ ገና ጎይታ ግን ነገር ደስ ዝብለኒ ናይ እግዚኣብሔር ካብቲ ባህሪ ናይ ኣምላኽ ከይኮነ ከሎ ስለ ዝፈልጥ ከይኮነ ከሎ እዩ ከዕጥቀካ ዝደሊ። ሃሌሉያ። ከይኮነ ከሎ ዳዊት ምስ መን ከም ድገጥም ከይፈለጠ ከሎ ጌና ምስ ኣንበሳ ምስ ድቢ ይገጥም ነይሩ። ንጎልያድ ሽዑ ብንእሽተይ ጸጸር ኣውዲቕዎ። ኣምላኽ ይባረኽ። ስለዚ ንሕና ድማ ጎይታ ከይኮነ ከሎ ይነግረና። ኣምላኽ ይመስገን። በታ እክይቲ መዓልቲ ምቅዋም መታን ክትክእሉ ኩሉ ምስ ኣስለጥኩም ከኣ ይብል። ደስ ትብለኒ ከኣ እዚኣ። ኩሉ ምስ ኣስለጥኩም ደው ምባል መታን ክከኣለኩም፣ መታን ከይንምካሕ፣ መታን ከይንንፋሕ። ሃሌሉያ። ኩሉ ምስ ኣስለጥኩም ድማ እንታይ ይብል? ደው ምባል። ንሕና ዘይንጠቅም ባሮት ኢና ኢልና ዘስግደና ሓይሊ፣ ጎይታ ኩሉ ብኣኻ እዩ ኮይኑ ዘብለና ሓይሊ ክንቅበል። ጎይታ ሎሚ ብሽም የሱስ ክርስቶስ እጽሊ ኣለኹ። ኣምላኸይ ንዓይን ነዚ ጉባኤን እግዚኣብሔር ኣብዚ ክፉእ ዘመን እግዚኣብሔር ከም ለባማት እምበር ከም ዓያሱ ከመይ ብጥንቃቐ ከም እትመላለሱ ተመልከቱ ከም ዝበልካና እግዚኣብሔር ኣምላኸይ ብንሪኦን ብንሰምዖን ክንጥንቀቕ ኣምላኸይ ሎሚ ብሽም የሱስ እዚ ይጽሊ ኣለኹ። መንፈስ ምንቃሕ እግዚኣብሔር ኣብ ማእከልና ክኸውን፣ ህዝብኻ ክነቅሕ እግዚኣብሔር ኣቦ ብሽም የሱስ ክርስቶስ ነቲ ጎራሕ ዝኾነ ጸላኢና ከነለልዮ ኣምላኸይ ዘመንና ደቅና ከይምንጥል እግዚኣብሔር ግዜና ከይምንጥል እግዚኣብሔር ከመይ ብጥንቃቐ ክንመላለስ እግዚኣብሔር ኣቦ መታን ክንክእል እግዚኣብሔር ሎሚ ምንቃሕ ኣብ ህዝብኻ ክኸውን እጽሊ ኣለኹ። ክንነቅሕ እግዚኣብሔር፣ ክንነቅሕ ንቓልካ፣ ክንነቅሕ ንጽድቂ፣ ክንነቅሕ እግዚኣብሔር ኣምላኸይ ንሰናይ ነገር። ኣቦ ብሽም የሱስ ክርስቶስ ሎሚ ኣብ ህዝብኻ ምንቃሕ ይኹን። ሎሚ እግዚኣብሔር ብዘሎ ኣጽዋር ኣምላኽ ምልባስ ይኹን። ኣቦ ሎሚ ዘይለበሰት ነፍሲ ኣይትሃሉ። ብዘሎ ኣጽዋር ኣምላኽ ክንለብስ ኣምላኸይ፣ ክንነቅሕ ኣምላኽ፣ ናባኻ ክንጠብቕ ኣምላኽ፣ ልብና ናባኻ ክብል እግዚኣብሔር፣ ልብና የሱስ የሱስ ጥራይ ክብል፣ ልብና ነቲ ዝመጽእ መርዓዊ ጥራይ ክትናፍቕ፣ ካልእ ዝናፍቖ ኣይሃሉ ጎይታ። ልብና ንምጽላይ ክናፍቕ፣ ልብና ንምንባብ ቃልካ ክናፍቕ፣ ካልእ ናፍቖት ልብና ኣይሃልዎ እግዚኣብሔር። ኣቦ፣ እዚ እቲ ኣጽዋር ዝበልካና ጎይታ፣ እዚ ክንለብሶ ሎሚ ክትረድኣና ጸሊ ኣለኹ። ኣቦ፣ ሎሚ ብሽም የሱስ ክርስቶስ ዝደቀሰ እንተሎ ብሽም የሱስ ሎሚ ክበራበር። ኣታ ደቂስካ ዘለኻ ተስእ ተበራበር ከም ተጻሕፈ፣ ኣቦ፣ ሎሚ ምትስሳእ ክኸውን እጽሊ ኣለኹ። ኣምላኸ፣ ብዝተፈላለየ ነገር እግዚኣብሔር ልቡ ዝተተሓዘ፣ ብዝተፈላለየ ጉዳይ ልቡ ዝደቀሰ እግዚኣብሔር ካብ ማእከልና ሎሚ ምንቃሕ ክኸውን እጽሊ ኣለኹ። ድቃስ ብሽም የሱስ ንወቕዖ ኣለና። መንፈሳዊ ድቃስ በየሱስ ክርስቶስ እግዚኣብሔር ኣቦ ብሽም የሱስ ክርስቶስ ክንነቅሕ። መዓስ ከም ትመጽእ ኣይንፈልጥን ኢና። ነታ ትመጸላ ሰዓት ግን ነቒሕና ክንጽበ እግዚኣብሔር ብጽድቂ ክንመላለስ ኣምላኽ። ህይወትና ኩሉ ኣምልኾ ክኸውን ኣምላኽ ብሽም የሱስ ክርስቶስ ሎሚ እዚ ኣጽዋር እዚ ክንለብሶ ጎይታ ክረድኣና ጸሊ ኣለኹ። ሃሌሉያ። ቃል እግዚኣብሔር ከም ዝብል እቶም ኣብ ከውሒ ዝወድቁ ዘርኢ ብሓጎስ ይቕበልዎ፣ ሱር ስለ ዘይብሎም ንጊዜኡ ፈተና ይጠልሙ፣ ኣብ ፈተና ይጠልሙ። መታን ኣብ ፈተና ልብና ከይጠልም። ሎሚ ከምቲ ኣብ ልሙዕ ዘርኢ፣ ሎሚ ከምቲ ኣብ ልሙዕ ሻኻ ዝወደቐ ዘርኢ፣ 30፣ 60፣ 100 ዘፍሪ፣ ሎሚ ልብና ከምኡ ይኹን ጎይታ። ብሽም የሱስ ክርስቶስ ብፈተና ንስንብድ ዘይኮነ፣ እግዚኣብሔር ካብቲ ዝተዓጠቕናዮ ኣጽዋር ዝተለዓለ፣ ካብቲ ዝተጠንቀቕናሉ መንገዲ ዝተለዓለ እግዚኣብሔር ኣቦ፣ ኣብ ፈተና ግን ህይወትና ክትሕይል መታን፣ በታ እክይቲ መዓልቲ ደው ምባል መታን ክከኣለና፣ ኣቦ ሎሚ ብሽም የሱስ ክርስቶስ ቃልካ ኣብ ልብና ብሽም የሱስ 100 ይፍረ፣ 100 ይፍረ እግዚኣብሔር። ሃሌሉያ። ጸልዩ በልዎ ጎይታ፣ ሎሚ እዚ እዩ ሃረርታይ፣ እዚ እዩ ናፍቖተይ በልዎ። እዚ እዩ ድሌተይ፣ ኣብዚ መወዳእታ ዘመን ክነቅሕ፣ ካልእ ኩሉ ገዲፈ ክነቅሕ። ሃሌሉያ። ከም ለባማት፣ ከምተን ለባማት መብራህተይ ከብርህ፣ ኣብርሄ ክጽበ ነቲ መርዓዊ። ሃሌሉያ። መርዓት ወራደ መርዓ ይመጹ ኣለዉ ምስ ተባህለት ቬሎኣ ትገብር፣ ኩሉ ዘሎ ጌጣ ትገብር፣ ንመርዓዊኣ ባህ ከም ዘብላ ደኮሬሽን ኩሉ ትገብር። እግዚኣብሔር ይባረኽ። ጎይታ ከምኡ ክንጽበየካ፣ ከመይ ብጥንቃቐ ክንጽበ፣ ከመይ ብጥንቃቐ ተመልከቱ ከም ዝበልካ ጎይታ ነዚ ዘመን ከነለልዮ እግዚኣብሔር። ብምንቃሕና ምጽኣትካ ክነቀላጥፎ እግዚኣብሔር፣ ብናትና ምንቃሕ እግዚኣብሔር ንምጽኣትካ ከነቀላጥፎ፣ መታን ክንዓርፍ ጎይታ፣ መታን እግዚኣብሔር ንዘለኣለም ገጽካ እናረኣና፣ ሃሌሉያ፣ ኣብቲ ናትካ ክብሪ ክንሰግድ እግዚኣብሔር። ህዝብኻ ይንቃሕ እግዚኣብሔር፣ ካብ ድቃስ ይበራበር እግዚኣብሔር። ምንቃሕ ይኹን ሎሚ ኣብ ህዝብኻ፣ ኣብ ቅዱሳን ምንቃሕ ይኹን እግዚኣብሔር። ኣቦ፣ ጸላኢ ሰሊኹ ኣትዩ ብሽም የሱስ ቋንቋና እንተደባለቐ እግዚኣብሔር ክንነቅሕ ርድኣና። ጎይታ ርድኣና ብሽም የሱስ። ርድኣና እግዚኣብሔር፣ ርድኣና በልዎ ኣሕዋተይ። ጎይታ መዓስ ከም ዝመጽእ ኣይንፈልጥን ኢና። We don't know፣ ሕጂ ክመጽእ ይኽእል። ኣቦ ሎሚ ግን ንጽሊ ኣለና ክንነቅሕ፣ ከም ለባማት ክንነቅሕ። ኣምላኽ ሰንበት መጸ ዘይኮነ፣ ረቡዕ ረቡዕ ጥራይ ዘይኮነ እግዚኣብሔር፣ ኩለን መዓልታትና፣ ኩለን ሰከንድታት እግዚኣብሔር ልብና ምሳኻ ክኸውን። ጎይታ እንታይ ይብለኒ? ጎይታ ብጥንቃቐ ብጣዕሚ ገሪማትኒ። ከም ለባማት እምበር ከም ዓያሹ ዘይኮነ፣ ከመይ ብጥንቃቐ ከም እትመላለሱ። ኣብ ዝተበላሸወ ዓለም ብጥንቃቐ ክንመላለስ ከም ዘለና ጎይታ ነጊሩና። ጎይታ ብጥንቃቐ ከመላልሰኒ ዝኽእል። እቲ ናትካ ጽኑዕ ዝኾነ ኣጽዋር፣ እቲ ንምፍራስ ጽኑዕ ናይ ጸላኢ ዕርድታት ንምፍራስ ብርቱዕ ዝኾነ ኣጽዋርካ፣ እዚ ጥራይ እዩ ብጥንቃቐ ከመላልሰኒ ዝኽእል። ጎይታ ሎሚ ብሽም የሱስ ኣነን ህዝብኻን እዚ ኣጽዋር እዚ ክንለብሶ እግዚኣብሔር ክንነቅሕ ወኣምላኽ ክትረድኣና ጽሊ ኣለኹ። ካብ ድቃስ ከተበራብረና እግዚኣብሔር፣ ልብና የሱስ የሱስ ጥራይ ክብል፣ ከምቲ ናይ መጀመርያ፣ ከምቲ ናይ ፈለማ እግዚኣብሔር፣ እናሻዕ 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 ኣንቢብና ዘይንጸግበካ፣ እናሻዕ ኣዕሊልናካ ዘይንጸግበካ ዝነበርና እግዚኣብሔር፣ ሎሚ ንዓይን ነዚ ህዝብን እግዚኣብሔር ሓጎስ ምድሓንና ምለሰልና። ጎይታ፣ ከምቲ ክንድሕን ከለና ዝነበረ ፍቕርና፣ ከምቲ ናይ መጀመርያ ካበይ ከም ዝወደቕካ ዘክር ኢልካ። ጎይታ፣ ከምቲ ናይ መጀመርያ፣ ከምቲ ናይ መጀመርያ እግዚኣብሔር። ሃሌሉያ የሱስ። ኣብ ራእይ ከምዚ ይብል፣ እግዚኣብሔር ይመስገን። ራእይ ምዕራፍ 3፣ ንቓል ትዕግስተይ ስለ ዝሓለኻዮ፣ ሃሌሉያ፣ ኣነ ድማ ካብታ ነቶም ኣብ ምድሪ ዝነብሩ ክትፍትኖም ናብ ኩሉ ዓለም እትመጽእ ሰዓት ፈተና ክሕልወካ እየ ይብል። ኣምላኽ ይመስገን። ጎይታ ይሕሉ እዩ። ኣምላኽ ይመስገን። ጥራይ ንንቃሕ ንሕና። ኣነ ድማ እንታይ ክገብረካ እየ? ክሕልወካ እየ። ሃሌሉያ፣ ጎይታ ተመስገን። ስለ ሓለዋኻ ተመስገን። ጎይታ ንባርኸካ ኣለና። ስለ ዝነቃሕና ጎይታ ክብሪ ንህበካ ኣለና። ኣብ ማእከልና ዝደቀሰ ስለ ዘይርከብ ጎይታ ነመስግነካ ኣለና። ኣቦ ማእከልና ዝተኣሰረ ስለ ዘየለ ጎይታ ነመስግነካ ኣለና። ኣምላኸ ብሽም የሱስ ክርስቶስ ብዝተፈላለየ ምኽንያት ካብ ቤትካ ዝወፀ፣ ዝወፀት በጊዕ እግዚኣብሔር ኣምላኸ ናብ ቤትካ ብምንቃሕ ስለ ትምለስ ጎይታ ተመስገን። ምትሳእ ስለ ዝኸውን ተመስገን። ኣቦ ኣብ ማእከልና ክብርኻ ስለ ዝተገልጸ ጎይታ ተመስገን። ሃሌሉያ፣ ክብሪ ንህበካ ኣለና እግዚኣብሔር። ሎሚ ምንቃሕ ስለ ዝኾነ ኣብ ማእከልና፣ ሎሚ ምትሳእ ስለ ዝኾነልና፣ ሎሚ ብዘሎ ኣጽዋርካ ስለ ዘልበስካና፣ ኣቦ ሓይሊ ስለ ዘዕጠቕካና ተመስገን። ክብሪ ንህበካ ኣለና። ኣምላኸይ፣ ሕጂ ድማ ነመስግነካ ኣለና። ነመስግነካ ኣለና። ክብሪ ንህበካ ኣለና። ኣቲ ዓቢ ኣምላኽ ንባርኸካ ኣሎና። ዓቢ ኢኻ ንስኻ፣ ተመስገን። ኣቦ ብሽም የሱስ ክርስቶስ ንጽሊ ድማ ኣለና ስለ ኩሎም ዝሓመሙ እግዚኣብሔር፣ ካብ ማእከልና እግዚኣብሔር፣ ስለቶም ንፈልጦምን ዘይንፈልጦምን እግዚኣብሔር ኣቦ፣ ብሽም የሱስ ክርስቶስ ሎሚ ምሕረት ክኸውን ኣብኦም፣ ፈውሲ ክኸውን ኣብኦም ብሽም የሱስ እጽሊ ኣለኹ። ምሉእ ፈውሲ ክኸውን ብሽም የሱስ እጽሊ ኣለኹ። ኢድ እግዚኣብሔር፣ ሃሌሉያ፣ ነቲ ሕማም ገንሐቶ። ንሳ ድማ ተሲኣ ኣገልገለቶ ከም ተጻሕፈ፣ ህዝብኻ ተሲኡ የገልግልካ እግዚኣብሔር። ብሕማም ዝደቀሰ ኣይሃልወና። ዓራትካ ኣልዒልካ ኪድ ዝበልካ የሱስ፣ ዓራቶም ከልዕሉ ብሽም የሱስ ንጽሊ ኣለና። ካብ ዓራቶም ክትስኡ ንጽሊ ኣለና ብስም የሱስ ክርስቶስ። ሃሌሉያ። እቲ ዘለና እዚ እዩ ኢሎም ከም ዝሃቡ ጎይታ፣ እቲ ዘለና ሕጂ እውን ስምካ እዩ እሞ ብስምካ ይድሓኑ ንብል ኣለና። ብስምካ ኩሉ ኣቑሳሎም ይዘነን ንብል ኣለና። ብስምካ እግዚኣብሔር ዓራቶም የልዕሉ ንብል ኣለና። እህህታ ቃንዛ ኩሉ ጸጥ በል ብስምካ ንብል ኣለና። ብስም የሱስ ክርስቶስ ፈውሲ ይኹን። ሃሌሉያ። ኣቦ ስለ ምድርና እውን ንጽሊ ኣለና። እግዚኣብሔር ኣቦ እስኻ ትፈልጥ ኢኻ። እስኻ ንዝነቐጸ ዓጻጽምቲ፣ ሃሌሉያ፣ ህያው ትገብር ኣምላኽ ኢኻ። ንዝሞተ ጅማትን ስጋን ተልብስ ኣምላኽ ኢኻ። ተወዲኡ ንዝተባሃለ ኣቦ፣ ንሪኦ ንሰምዖ ኩሉ ጽቡቕ ኣይኮነን፣ ካባኻ ግን ጽቡቕ ኣሎ። ኣባኻ ግን ተስፋ ኣሎ። ኣብ እግዚኣብሔር ግን ተስፋ ኣሎ። ስለዚ ንጽሊ ኣለና እግዚኣብሔር ኣቦ፣ ብመጠን እቲ ዝተጎዳእናዮ፣ ብመጠን እቲ እግዚኣብሔር ዝኸሰርናዮ ኣብ ምድርና ብምድሓን ክትድብሰና ንጽሊ ኣለና። ብምድሓን ነፍሳት እግዚኣብሔር ክድብሰና ንጽሊ ኣለና። ኣቦ ብሽም የሱስ ክርስቶስ ህዝብና ይድሓኑ እግዚኣብሔር ኣቦ። ምድረይ ብምድሓን ትደበስ። ኣቦ ምድርና ብወንጌል ትደበስ። ብሽም የሱስ ክርስቶስ ኣቦ። ስለ ጎረባብትና ንጽሊ እግዚኣብሔር። ኣቦ ብኹሉ ሰላምካ ክትከቦም ንጽሊ። ብኹሉ ሓልዮትካ፣ ብኹሉ ሓገዝካ ክትከቦም ንጽሊ ኣምላኸ። ነዛ እንነብረላ ሃገር ኣሜሪካ እውን ንጽሊ እግዚኣብሔር። ምድሓኖም ንደሊ ኣለና እግዚኣብሔር። ወንጌል እግዚኣብሔር ኣብዚ ምድሪ እግዚኣብሔር ክስልጥን ብሽም የሱስ ንጽሊ ኣለና። ስምካ ኣብዚ ምድሪ ንቕድሶ ኣለና። ኣብ ኩሉ እግዚኣብሔር ከተማታት ስምካ ይቀደስ። ኣብዚ ከተማ ስምካ ይቀደስ እግዚኣብሔር። እስኻ ኢኻ በዓል ስልጣን ጎይታ። እስኻ ኢኻ ሓያል እግዚኣብሔር። ኣቦ ብሽም የሱስ ክርስቶስ ምፍታሕ ክኸውን ንጽሊ ኣለኹ። ምውጻእ ሓራ ክኸውን ንጽሊ ኣለኹ። ሃሌሉያ። ኣምላኸ ንባርኸካ ኣለና። እሙን ኣምላኽ ስለ ዝኾንካ። እስኻ ናይ ግዜ ኣምላኽ ኮንካ ብግዚኡ ኩሉ ሰናይ ትገብሮ፣ ብግዚኡ ትምልስ ኣምላኽ ስለ ዝኾንካ ክብሪ ንህበካ ኣለና። ነመስግነካ ኣለና። ንባርኸካ ኣለና ኣቦ። ሕጂ ድማ ንጽሊ ኣለና ብሽም የሱስ። ኣብዚ ጉባኤ ዝግበር ዘበለ ኩሉ ኣምልኾ እግዚኣብሔር፣ መዝሙር፣ ቃል፣ ኩሉ እግዚኣብሔር ኣምላኸ ዝግበር ዘበለ ንኽብርኻ ይኹን። ሓሳብ ስጋን ደምን ኩሉ ጸጥ ክብል እግዚኣብሔር፣ ንስኻ ግን ከምቲ እትደልዮ፣ ከምቲ እትፈትዎ እግዚኣብሔር ክትመላለስ፣ ንህዝብኻ ክትድህስስ እግዚኣብሔር፣ ውሽጥና ከተጥዕየና እግዚኣብሔር፣ ክትባርኸና እግዚኣብሔር፣ ከተዕጥቐና ንጽሊ ኣለና። ንጽሊ ኣለና። ንዲያብሎስ ተቃውሞ ከም ተጻሕፈ፣ ኩሉ ናይ ጸላኢ ሓይሊ ኩሉ ናብዚ ጉባኤ ዝውርወር ዘበለ ኩሉ ርሱን መንትግ ብሽም የሱስ ንሰባብሮ ኣለና። ኩሉ ብሽም የሱስ ጸላእ ጽድቂ ብምድንጓይ፣ ሓሳብ ብምስራቕ፣ ብምብዕዛዝ፣ ብዝተፈላለየ ዝዋጋእ ንህዝብኻ ናይ ጸልማት ኣሰራርሓ ኩሉ ብሽም የሱስ ይውደቕ ንብል ኣለና። ብስልጣን ወዲ ኣምላኽ ይውደቕ ንብል ኣለና። ጎይታ ክብርኻ ግን የጎልብበና። ክሳዕ ምግልጋል እንስእን ክብርኻ ግን የጎልብበና። ናትካ ህላውነት ግን ኣብዚ ቤት የጎልብበና። ጎይታ እቲ ዝዝንን ክብርኻ ግን የጎልብበና። ዓብዪ ኣምላኽ ኢኻ እሞ ነመስግነካ። ኩሉ ክብሪ ንኣኻ ይኹን። ኣምልኾ፣ ስግደት፣ ዕቤት ንኣኻ ይኹን። ውዳሴ ኩሉ ንኣኻ ይኹን። ኣሜን ብሽም የሱስ። ሃሌሉያ። ኢየሱስ። እቲ ናይ መድሓኒና ናይ ኣምላኽ ሕያውነትን ፍቕርን ንሰብ ምስ ተገልጸ ግና፣ ንሱ ብምሕረቱ ብምሕጻብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሓነና እምበር፣ ንሕና ብዝገበርናዮ ግብሪ ጽድቂ ኣይኮነን ዝብልና እግዚኣብሔር ኣምላኽ። ሃሌሉያ። እሱ ብዝወዓለልና ውዕለት፣ ብዝኸፈለልና ዋጋ እምበር፣ ንሕና ብዝገበርናዮ ግብሪ ጽድቂ ኣይኮነን። እግዚኣብሔር ኣምላኽ ይመስገን። ሃሌሉያ። ሃሌሉያ። እግዚኣብሔር ኣብ ቀረባ ንረኽቦ። እግዚኣብሔር ኣምላኽ ይመስገን። እሱ ርሑቕ ኣይኮነን። ኢየሱስ ኣብ ቀረባና። እግዚኣብሔር ኣምላኽ ይመስገን። እኳ ደኣ ቤት መቕደሱ ዝገበረና ኣምላኽ። ሃሌሉያ። ኢየሱስ፣ ኢየሱስ እግዚኣብሔር። ኣብ ብሉይ ኪዳን እኮ ናብታ ቤት መቕደስ እዮም ዝኾኑ ነይሮም። ናብታ ቤት መቕደስ እዮም ዝኾኑ ነይሮም። ሙሴ ምስ ኣምላክ ክራኸብ ከሎ እውን ናብታ ድኳን እዩ ዝኣቱ ነይሩ። መልእኽቲ ካብ ኣምላኽ ክቕበል እንተ ደኣ ኮይኑ ናብታ ድኳን ምርኻብ እዩ ዝኣቱ ነይሩ። እግዚኣብሔር ኣምላኽ ይመስገን። እቶም ካህናት እውን እግዚኣብሔር ኣምላኽ ይመስገን። እታ ንጉስ ሰሎሞን ዝሰርሓ ቤት መቕደስ፣ ሃሌሉያ፣ ምስ ተወደአት፣ እቲ ሊቀ ካህን ናብቲ ቤት መቕደስ ኣትዩ እዩ ዘገልግል ነይሩ። ናብቲ ቅድስተ ቅዱሳን ናብ ውሽጢ። ሓደ ግዜ ካብ ዓመት እግዚኣብሔር ኣምላኽ ይመስገን። ሃሌሉያ። ማንም ካብ ወገን እስራኤል ዘይኮነ ናብታ ቤት መቕደስ ክኣቱ ፍቓድ የብሉን። እግዚኣብሔር ኣምላኽ ይመስገን። ዘርኡ ካብ እስራኤል ወፃኢ ዝኾነ፣ ካብ ዓሌት እስራኤል ዘይኮነ ነገር እግዚኣብሔር ኣምላኽ ይመስገን። ዘይኮነ ሰብ ናብኣ ናብታ ምድራዊት ናይታ ሰማያዊት ጽላሎት ዝኾነት ምድራዊት ቤት መቕደስ ክኣቱ እንታይ ይኹን ፍቓድ የብሉን። ሕጊ የፍቅድሉ። እግዚኣብሔር ኣምላኽ ይመስገን። ሃሌሉያ። ሕጂ ግን እግዚኣብሔር ኣምላኽ ይመስገን፣ ክርስቶስ ነቶም ቀረባ ዝነበሩ፣ ነቶም ርሑቓት ዝነበሩ እግዚኣብሔር ኣምላኽ ይመስገን፣ ነቲ ኣብ መንጎ ዝነበረ ከልካሊ ቀጽሪ ብምፍራስ እግዚኣብሔር ኣምላኽ ይመስገን፣ ኢየሱስ ክርስቶስ ጎይታና ኣምላኽን እዩ። ንኽልቲኦም ሓደ ብምምጻእ ንሱ ሰላምና ኮይኑ እግዚኣብሔር ኣምላኽ ይመስገን። ስለዚ እቶም ርሑቓት ዝነበርና ምቕራብ ኮይኑልና ብክርስቶስ። እሞ ኸኣ ናብታ ምድራዊ ዘይኮነስ ናበይን? ናብታ ሰማያዊት ቤት መቕደስ ክርስቶስ ወዲ ኣምላኽ ሒዙና ኣትዩ። ስለዚ ኢና ክነመስግኖ ዝግበአና እግዚኣብሔር ኣምላኽ ይመስገን። ስለዚ ኢና ክነኽብሮ ዝግበአና እግዚኣብሔር ኣምላኽ ይመስገን። ሃሌሉያ። ኦ ኢየሱስ፣ ሃሌሉያ ኢየሱስ። ስለዚ ንእግዚኣብሔር ደሊና እግዚኣብሔር ኣምላኽ ይመስገን ኣሊስና ኣይኮንናን። እግዚኣብሔር ኣምላኽ ምን ነምጾ ኣብ ውሽጥና ኣሎ እግዚኣብሔር ኣምላኽ፣ ኣብ ውሽጥና ኣሎ እግዚኣብሔር ኣምላኽ ይመስገን። ሃሌሉያ። እሱ ቀረባና እዩ እግዚኣብሔር ኣምላኽ ይመስገን። ንሱ ቀረባና እዩ እግዚኣብሔር ኣምላኽ ይመስገን። ሃሌሉያ። ኦ ኢየሱስ፣ ኢየሱስ። ደልየ ዘይስእነካ፣ ደልየ ዝረኽበካ፣ ርሑቕ ኣይኮነን ቦታኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ። ደልየ ዘይስእነካ፣ ደልየ ዘይስእነካ፣ ደልየ ዝረኽበካ፣ ርሑቕ ኣይኮነን እኮ ቦታኻ፣ ርሑቕ ኣይኮነን ቦታኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ። ቀረባይ ኢኻ ኢየሱስ፣ ቀረባይ ኢኻ፣ ቀረባይ ኢኻ ኢየሱስ፣ ቀረባይ ኢኻ፣ ቀረባይ ኢኻ ኣቦ፣ ቀረባይ ኢኻ፣ ቀረባይ ኢኻ ኣቦ፣ ቀረባይ ኢኻ። ኢየሱስ። ቀረባዩ ኢየሱሰይ ቀረባይ፣ ቀረባዩ ዘይፍለ ካባይ፣ ቀረባይ ንሱስ ካብ ማንም ንላዕሊ፣ ቀረባዩ ስለይ ዝሓሊ፣ ቀረባዩ ኢየሱሰይ ቀረባይ፣ ቀረባዩ ዘይፍለ ካባይ፣ ቀረባይ ንሱስ ካብ ማንም ንላዕሊ፣ ቀረባዩ ስለይ ዝሓሊ፣ ቀረባዩ ኢየሱሰይ ቀረባይ፣ ቀረባዩ ዘይፍለ ካባይ፣ ቀረባይ ንሱስ ካብ ማንም ንላዕሊ፣ ቀረባዩ ስለይ ዝሓሊ። ቀረባዩ ኢየሱሰይ ቀረባ፣ ቀረባዩ ዘይፍለ ካባይ፣ ቀረባዩ ንሱስ ካብ ማንም ንላዕሊ፣ ቀረባዩ ስለይ ዝሓሊ። ኢየሱስ ንሱ ቀረባና፣ እግዚኣብሔር ኣምላኽ ይመስገን። ሃሌሉያ። ቀረባና ይስ እግዚኣብሔር ኣምላኽ ይመስገን። ሃሌሉያ። ኦ ኢየሱስ ቀረባና፣ ኢየሱስ ቀረባና፣ ኢየሱስ፣ ሃሌሉያ። ሃሌሉያ። ኣባትስ ማለት እንዳንተ ነው፣ ወዳጅስ ማለት እንዳንተ ነው። ኣባትስ ማለት፣ እስከ ኣባትስ ማለት እንዳንተ ነው፣ ወዳጅስ ማለት እንዳንተ ነው። አሳድገኸኛል ከእጅህ እየበላሁ፣ ሰው የሆንኩት ባንተ ነው፣ ይህን ልቤ አልረሳም፣ ይህን ልቤ አልረሳም፣ ይህንን ልቤ አልረሳም፣ ይህንን ልቤ አልረሳም። ኣባትስ ማለት እንዳንተ ነው፣ ወዳጅስ ማለት እንዳንተ ነው። አሳድገኸኛል ከእጅህ እየበላሁ፣ ሰው የሆንኩ ባንተ ነው፣ ይህንን ልቤ አልረሳም፣ ይህንን ልቤ አልረሳም፣ ይህንን ልቤ አልረሳም፣ ይህንን ልቤ አልረሳም። ኣባትስ ማለት እንዳንተ ነው፣ ወዳጅስ ማለት፣ ወዳጅስ ማለት እንዳንተ ነው። ኣባትስ ማለት፣ እስኪ ኣባትስ ማለት እንዳንተ ነው፣ ወዳጅስ ማለት እንዳንተ ነው። አሳድገኸኛል፣ አሳድገኸኛል ከእጅህ እየበላሁ፣ ሰው የሆንኩ ባንተ ነው፣ ይህንን ልቤ አልረሳም፣ ይህንን ልቤ አልረሳም፣ ይህንን ልቤ አልረሳም፣ ይህንን ልቤ አልረሳም። ኣባትስ ማለት እንዳንተ ነው፣ ወዳጅስ ማለት እንዳንተ ነው። ኣባትስ ማለት፣ እስከ በልዎ። ኣባትስ ማለት እንዳንተ ነው፣ ወዳጅስ ማለት እንዳንተ ነው። አሳድገኸኛል፣ አሳድገኸኛል ከእጅህ እየበላሁ፣ ሰው የሆንኩ ባንተ ነው፣ ይህንን ልቤ አልረሳም፣ ይህንን ልቤ አልረሳም፣ ይህንን ልቤ አልረሳም፣ ይህንን ልቤ አልረሳም። ስጋት እንዳይገባኝ፣ እንዳይገባኝ፣ እንዳይገባኝ እጁን ሰጠኝ። ስጋት እንዳይገባኝ፣ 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 እንዳይገባኝ ቃሉን ሰጠኝ። በጸጋ ደግፎ ያቆምከኝ፣ ያቆምከኝ፣ ያቆምከኝ በሄድኩበት መንገድ ከጎኔ፣ ከጎኔ ያልተለየኝ። ስለዚ ኣባትስ ማለት እንዳንተ ነው፣ ወዳጅስ ማለት እንደ ኢየሱስ ነው። ኣባትስ ማለት እንዳንተ ነው። ሃሌሉያ። ወዳጅስ ማለት እንዳንተ ነው። አሳድገኸኛል ከእጅህ እየበላ ሰው የሆንኩ፣ ሰው የሆንኩ ባንተ ነው። ይህን ልቤ አልረሳም፣ ይህን ልቤ አልረሳም፣ ይህን ልቤ አልረሳም፣ ይህን ልቤ አልረሳም። ስለዚ ኣይጸግበካን ኣመስጊነካ፣ ኣይጸግበካን ተዘመርኩልካ፣ ኣይጸግበካን ኣሸብሽብልካ፣ ኣሸብሽበልካ ወኢየሱስ፣ ኣይጸግበካን ተዘመርኩልካ፣ ዘይትጽገብ ዘይትምኖ ኣምላኽ ኢኻ፣ ዘይትጽገብ ዘይትምኖ ሰናይ ኣምላኽ ኢኻ፣ ዘይትጽገብ ዘይትምኖ ምሕረተኛ ኢኻ፣ ዘይትጽገብ ዘይትምኖ ምሕረተኛ ኢኻ። ኣይጸግበካን ኣመስጊነካ፣ ኣይጸግበካን ተዘመርኩልካ፣ ኣይጸግበካን ኣሸብሽበልካ፣ ኣይጸግበካን ተዘመርኩልካ፣ ዘይትጽገብ ዘይትምኖ ጻድቕ ኣምላኽ ኢኻ፣ ዘይትጽገብ ዘይትምኖ ሰናይ ኣምላኽ ኢኻ፣ ዘይትጽገብ ዘይትምኖ ምሕረተኛ ኢኻ፣ ዘይትጽገብ ዘይትምኖ ምሕረተኛ ኢኻ። ሃሌሉያ። የሱስ ክርስቶስ ጎይታን ኣምላኽን እዩ። ሃሌሉያ። እቲ ኣብ ቤት መቕደስ እቲ ሊቀ ካህን ምስ ኣተወስ ኮፍ ኢሉ ንኣምላኽ ዝራኸብ ነይሩ ወይስ ደው ኢሉ? ደው ኢሉ። እግዚኣብሔር ኣምላኽ ይመስገን። ስለዚ እቶም ንኽእል ተሲእና እግዚኣብሔር ክነምልኾ እግዚኣብሔር ኣምላኽ ይመስገን። ሃሌሉያ። ሃሌሉያ፣ ኢየሱስ። ስምካ ይባረክ እግዚኣብሔር። ኣይጸግበካን ኣመስጊነካ፣ ኣይጸግበካን ተዘመርኩ፣ ተሸብሸብልኩ፣ ኣይጸግበካን ኣሸብሽበልካ፣ ኣይጸግበካን ተዘመርኩልካ፣ ዘይትጽገብ ዘይትምኖ ጻድቕ ኣምላኽ ኢኻ፣ ዘይትጽገብ ዘይትምኖ ሰናይ ኣምላኽ፣ ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ምሕረት ኣይጸግበካን እየ፣ ኣይጸግበካን እየ ኣመስጊነካ፣ ኣይጸግበካን እየ ዘመርኩልካ፣ ተሸብሸብኩልካ ኣሸብሽበልካ፣ ኣይጸግበካን እየ ተዘመርኩልካ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ፣ ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ምሕረተኛ፣ ኣይጸግበካን፣ ኣይጸግበካን ኣመስጊነካ፣ ኣይጸግበካን ተዘመርኩልካ፣ ኣይጸግበካ ኣሸብሽበልካ፣ ኣሸብሽበልካ፣ ኣይጸግበካን ተዘመርኩልካ። ዘይትጽገብ፣ ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ሰናይ ኣምላኽ ኢኻ። ምሕረተኛ ኣምላኽ፣ ምሕረተኛ ኢኻ። ዘይትጽገብ ዘይትምኖ ምሕረት ኣይጸግበካን። እስከ ብሓንሳብ ኣይጸግበካን ኣመስጊነካ፣ ኣይጸግበካን ተዘመርኩን ከሸብሸብ፣ ኣይጸግበካን ኣሸብሽበልካ፣ ኣይጸግበካን ተዘመርኩልካ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ሰናይ፣ ዘይትጽገብ፣ ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ኦ ሃሌሉያ፣ ኢየሱስ ስምካ ይባረክ። ዘይትጽገብ ዘይትምኖ ሓያል ኣምላኽ፣ ምሕረተኛ ዝኾንካ በዓል ጸጋ እግዚኣብሔር። ሓጥእ ከለኹ ስለይ ብምሟትካ ኣዝዩ ይገርመኒ ፍትወይ ፍቕርኻ። ብፍቕሪ ብምሕረት ካብ ርሑቕ ጠሚትካ ውሉደይ ኢልካኒ ይባረኽ ስምካ፣ ውሉደይ ኢልካኒ ይባረኽ ስምካ፣ ውሉደይ ኢልካኒ ይባረኽ። ሓጥእ ከለኹ እስከ፣ ሓጥእ ከለኹ ስለይ ብምሟትካ ኣዝዩ ይገርመኒ ፍትወይ ፍቕርኻ። ብፍቕሪ ብምሕረት ካብ ርሑቕ ጠሚትካ ውሉደይ ኢልካኒ ይባረኽ ስምካ፣ ውሉደይ ኢልካኒ ይባረኽ ስምካ፣ ውሉደይ ኢልካኒ። ስለዚ ኣይጸግበካን፣ ኣይጸግበካን ኣመስጊነካ፣ ተዘመርኩልካ፣ ተዘመርኩል፣ ኣይጸግበክ ተሸብሸብ ኣሸብሽበልካ፣ ኣይጸግበካን ተዘመርኩ። ዘይትጽገብ፣ ዘይትጽገብ ዘይትምኖ ኣምላኽ ኢኻ። ዘይትጽገብ ዘይትምኖ ሰናይ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ፣ ኣይጸግበካን፣ ኣይጸግበካን ኣመስጊነካ፣ ኣይጸግበካን ተዘመርኩልካ፣ ኣይጸግበካን ኣሸብሽበልካ የሱስ፣ ኣይጸግበካን ተዘመርኩልካ። ዘይትጽገብ ዘይትምኖ፣ ዘይትጽገብ ዘይትምኖ ሰናይ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። እስከ ኣእዳወይ ዘርጊሐ ንብል። ኣእዳወይ ዘርጊሐ ስቐሎ እናበልኩ፣ ነቲ ቁስልኻ እውን እናጎዳእኩ፣ ዝገብሮ ኣይፈልጥን። ኣታ ለዋህ ኣምላኽ ከመይ ድዩ ፍቕርኻ፣ ኣታ ለዋህ ኣምላኽ ከመይ ድዩ ፍቕርኻ፣ ኣታ ለዋህ ኣምላኽ ከመይ ደስ። ስለዚ ኣይጽግበካን እየ፣ ኣይጽግበካን እየ ኣመስጊነካ፣ ኣይጸግበካን እየ ተዘመርኩልካ፣ ኣይጸግበካን እየ ኣሸብሽበልካ፣ ኣይጸግበካን። ዘይትጽገብ፣ ዘይትጽገብ፣ ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ሰናይ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ኦ ኢየሱስ። ይኽበረለይ፣ ይኽበረለይ፣ ይኽበረለይ ኩሉ ግዜ። ይንገሰለይ፣ ይንገሰለይ፣ ይንገሰለይ ኩሉ ግዜ። ትሰናይ ኣምላኸይ፣ ትሰናይ ኣምላኸይ፣ ትሰናይ ኣምላኸይ፣ ትሰናይ ትፈቃር ኣምላኸይ፣ ትፈቃር ኣምላኸይ፣ ትፈቃር ኣምላኸይ፣ ትፈቃር ኣምላኸይ፣ ትፈቃር። ስለዚ ይኽበረለይ፣ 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 ይኽበረለይ ኩሉ ግዜ። ይንገሰለይ እስከ። ይንገሰለይ፣ ይንገሰለይ፣ ይንገሰለይ ኩሉ ግዜ። ትሰናይ ኣምላኸይ፣ ትሰናይ ኣምላኸይ፣ ትሰናይ ኣምላኸይ፣ ትሰናይ ኣምላኸይ፣ ትፈቃር ኣምላኸይ፣ ትፈቃር ኣምላኸይ፣ ትፈቃር ኣምላኸይ፣ ትፈቃር ኣምላኸይ። እስኪ ይንገሰለይ፣ ይኽበረለይ፣ ይኽበረለይ፣ ይኽበረለይ ኩሉ ግዜ። ይንገሰለይ እስከ። ይንገሰለይ፣ ይንገሰለይ ኩሉ ግዜ። ትሰናይ ኣምላኸይ፣ ትሰናይ ኣምላኸይ፣ ትሰናይ ኣምላኸይ፣ ትሰናይ ትፈቃር ኣምላኸይ፣ ትፈቃር ኣምላኸይ፣ ትፈቃር ኣምላኸይ፣ ትፈቃር ኣምላኸይ፣ ትፈቃር ኣምላኸይ። ሃሌሉያ። ሃሌሉያ ኢየሱስ። እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ንገሰልና? እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ? እስከ እንታይ በልዎ፣ እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ ንገስ? እስከ እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ? እስከ እንታይ በሉ ብሓንሳብ። እንታይ ክንብል ኢና እሞ ክበረልና? እንታይ ክንብል ኢና እሞ? ስለዚ ስልጡን ኣምላኽ እምበር እንታይ ኢላ? ስልጡን፣ ስልጡን ኣምላኽ ኢኻ። ስልጡን፣ ስልጡን ኣምላኽ ኢኻ። ስልጡን፣ ስልጡን ኣምላኽ ኢኻ። ስልጡን ኣብ ስራሕካ፣ ኣብ ስራሕካ ኣይትጋገን ኢኻ። ተግባር ኣእዳውካ ይምስክረልካ። ኣብ ስራሕካ ኣይትጋገን ኢኻ። ይምስክረልካ ኣብ ስራሕካ፣ ኣብ ስራሕካ ኣይትጋገን ኢኻ። ተግባር ኣእዳውካ ይምስክረልካ። ኣብ ስራሕካ ኣይትጋገን ኢኻ። ኩሉ ግብርኻ ይምስክረልካ። ኣብ ስራሕካ፣ ኣብ ስራሕካ ኣይትጋገን ኢኻ። ኩሉ ፍጥረትካ ይምስክረልካ ኢየሱስ። ኣባትስ ማለት እንዳንተ ነው። ነው። ወዳጅስ ማለት እንደ ኢየሱስ ነው። አባትስ ማለት እንዳንተ ነው። ወዳጅስ ማለት እንዳንተ ነው። አሳድገኸኛል ከእጅህ እየበላሁ፣ ሰው የሆንኩ ባንተ ነው። ይህንን ልቤ አይረሳም፣ ይህንን ልቤ አይረሳም፣ ይህንን ልቤ አይረሳም፣ ይህንን ልቤ አይረሳም። አባትስ ማለት እንዳንተ ነው። ወዳጅስ ማለት እንዳንተ ነው። አባትስ ማለት እስከ በልዎ። አባትስ ማለት እንዳንተ ነው። ወዳጅስ ማለት እንዳንተ ነው። አሳድገኸኛል ከእጅህ እየበላሁ፣ ሰው የሆንኩ ባንተ ነው። ይህንን ልቤ አይረሳም፣ ይህንን ልቤ አይረሳም፣ ይህንን ልቤ አይረሳም፣ ይህንን ልቤ አይረሳም። ስጋት እንዳይገባኝ፣ እንዳይገባኝ፣ እንዳይገባኝ ልጁን ሰጠኝ። በጸጋ ደግፎ ያቆምከኝ፣ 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 ባለፍኩበት መንገድ ከጎኔ፣ ከጎኔ ያልተለየኝ። ላንተ ይሁን ምስጋና፣ ላንተ ይሁን አምልኮ፣ ላንተ ይሁን ዝማሬ፣ ላንተ ይሁን ሽብሸባ። ይገባሃልና ወዳጄ፣ ይገባሃልና፣ ይገባሃልና ኢየሱስ፣ ይገባሃልና፣ ይገባሃልና ወዳጄ፣ ይገባሃልና፣ ይገባሃልና፣ ይገባሃልና። ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን ትጥንቀቐለይ። ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን ትጥንቀቐለይ። ኣሜን፣ ኣሜን፣ ኣሜን። ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን፣ ኣሜን። ከም ዓይኒ ብሌን ትጥንቀቐለይ። አባትስ ማለት እንዳንተ ነው፣ ወዳጅስ ማለት እንዳንተ ነው። አባትስ ማለት፣ አባትስ ማለት እንዳንተ ነው። ወዳጅስ ማለት እንዳንተ ነው። አሳድገኝ። ሰው የሆንኩ ባንተ ነው፣ ይህንን ልብ ረሳም፣ ይህንን ልብ ረሳም። ይህንን ልብ ረሳም። ይኽበረለይ፣ ይኽበረለይ፣ ይኽበረለይ ኩሉ ግዜ። ይንገሰለይ፣ ይንገሰለይ፣ ይንገሰለይ ኩሉ ግዜ። ትሰናይ ኣምላኸይ፣ ትሰናይ ኣምላኸይ፣ ትሰናይ ኣምላኸይ፣ ትሰናይ ኣምላኸይ፣ ትፈቃር ኣምላኸይ፣ ትፈቃር ኣምላኸይ፣ ትፈቃር ኣምላኸይ፣ ትፈቃር ኣምላኸይ። ይኽበረለይ፣ ይኽበረለይ፣ ይኽበረለይ ኩሉ ግዜ። ይንገሰለይ፣ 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 ይንገሰለይ ኩሉ ግዜ። ትሰናይ ኣምላኸይ፣ ትሰናይ ኣምላኸይ፣ ትሰናይ ኣምላኸይ፣ ትሰናይ ኣምላኸይ፣ ትፈቃር ኣምላኸይ እወታ፣ ትፈቃር ኣምላኸይ፣ ትፈቃር ኣምላኸይ፣ ትፈቃር ኣምላኸይ። ሃሌሉያ። ኮፍ ክንብል ኢና። እግዚኣብሔር ኣምላኽ ይባርኽኩም። ምንጪ እግዚኣብሔር ኣምላኽ ስሙ ይባረኽ። እንኳዕ ደሓን መጻእኩም። እንኳዕ ደሓን መጻእኩም። ብጎይታ ባህ ይበልኩም። ምክንያቱም እቲ ምንጪ ሓጎስና ምሳና እዩ ዘሎ። ሓደ ሰብኣይሲ ተሓጎሱ ክብል ሰማዕኩም። ኣይ ከፊእዎ ከሎ እዩ። ባህ ይበልካ ኢልዎ። ከምዚ እንድዮም፣ ከምዚ እንድዮም ገሮምን ኢልዎ። ምንጪ ሓጎስካ ዝኾነ ግን ምሳኻ እዩ ዘሎ፣ ኣብ ውሽጥኻ እዩ ዘሎ ኢልዎ። ብኩነታት ኣይኮንናን ባህ ዝብለና፣ እቲ ምሳና ዘሎ ኢየሱስ ክርስቶስ ብመንፈሱ ምሳና ስለ ዘሎ፣ ምንጪ ሓጎስና እግዚኣብሔር ኣምላኽ ምሳና እዩ ዘሎ። እግዚኣብሔር ኣምላኽ እንኳዕ ብሰላም መጻእኩም። ሓደ ጥቕሲ ከነብብ፣ እንታይ ዝብል ቃል ኣሎ ኣብ መክብብ? ብመክብብ ምዕራፍ 12 ሓደ ሓደ ከምዚ ዝብል ኣሎ። ክፉእ መዓልትታት ከይመጸ ባህ ኣይበለንን እትብለሉ ዓመታት ከኣ ከይቀረበ ከሎ፣ ብመዓልትታት ንእስነትካ ንፈጣሪኻ እንታይ ግበር? ንፈጣሪኻ ዘክሮ። ኩሉ ግዜ፣ ኩሉ ግዜ ሰንከልከል ምስ በልና፣ ምስ ሓመምና፣ ምስ ወደቕና ኣይኮነን እግዚኣብሔር ኣምላኽ ኣንታ ኣምላኽ ኢልና ክንጽውዖ ዝደሊ። ምናዳ ንኣሽቱ መናእሰይ ንእግዚኣብሔር ምፍላጥ ኣብ ንኽእለሉ ዕድመ ምስ በጻሕና፣ ኩሉ ከለና ንብለሉ ግዜ ምስ ኮነ፣ ሽዑ ኢና ንእግዚኣብሔር ክንሓስብ፣ ንእግዚኣብሔር ክንዝክር። እቲ ምንጪ ሓጎስና፣ ምንጪ በረኸትና ዝኾነ እግዚኣብሔር ከም ዝኾነስ ክንእመኖ ይደሊ። ምስ ወደቕና ንእግዚኣብሔር ንዝክረሉ ግዜ እውን ኣይንረክብን ንኸውን፣ ዕድል እውን ኣይንረክብን ንኸውን። ነዚ እዩ ናይ ምድሓን ግዜ ሕጂ እያ ክብል ከሎ፣ ብዛዕባ ሕጂ ክንሓስብ፣ በታ ተዋህበትና ግዜ ንእግዚኣብሔር ከነመስግኖ። ካልእ ነገር ኣይኮነን እግዚኣብሔር ዝደሊ እሞኒ፣ ግዜ ከለና ንእግዚኣብሔር ብመዓልትታት ንእስነትካ ይብል። እግዚኣብሔር ኣምላኽ ይባርኽኩም። ብዙሕ ግዜ ነሕልፈሉ ቦታ ስኢንና ኣይኮንናን ናብ እግዚኣብሔር ገጹ ክንደሊ ሰንበት ሰንበት ኣብዚ ንመጽእ ዘለና፣ ወይ ረቡዕ ረቡዕ ክንጽሊ ኣብዚ ንመጽእ ዘለና። ዓለም ብዙሕ ነገር ኣዳልያትና እያ ዘላ። ምናዳ በዚ እዋን ቴክኖሎጂ ኣብ ዝመልኣሉ እዋን ንቤተ ክርስቲያን ከይትኸይድ ዝገብረካ ብዙሕ መዐንቀፊ ኣሎ። ብዙሕ ኣሎ። ጽቡቕ እንዳመሰለ ግን ካብ ኣምላኽ ክፈልየካ ዝደሊ። ናብ ስብከት ደኣ ከይከይድ እምበረ። እግዚኣብሔር ኣምላኽ ስሙ ይባረኽ። እሙን ኣምላኽ ኢና ነምልኽ። ኣብ ኤፌሶን ከምዚ ድብል ቃል ኣሎ። ኣብቲ የሱስ ክርስቶስ ባዕሉ እምኒ መኣዝን ዝኾነሉ መሰረት ነቢያትን ሃዋርያትን እተነድቀ፣ ደጊም ደቂ ዓዶም ንቅዱሳንን ስድራ ቤቱን ኣምላኽ ኢኹም እምበር ኣጋይሽ መጻእተኛ ኣይኮንኩም። ኣብኡ ብዘሎ እቲ ህንጻ ብጎይታ ቅድስቲ ቤተ መቕደስ ምእንቲ ክኸውን እናተኣሳሰረ ዓቢ እዩ። ንስኻትኩም ናብኡ ማሕደር ኣምላኽ ብመንፈስ ክትኮኑ ሓቢርኩም ትህነጹ። ሓቢርኩም እንታይ ትኾኑ ኣለኹም? ትህነጹ ኣለኹም። እግዚኣብሔር ኣምላኽ ስሙ የተባረኽ። እግዚኣብሔር ንበይንና ኣይኮነን ክሃንጸና ዝደሊ፣ ንበይንና ከድሕነና እመጽእ። ግን እቲ ድሓነት ነብሲ ድማ ብሓባር ኮይኑ ኣብቲ እሱ ድሰረታ ቤተ መቕደስ፣ ኣብቲ እሱ ድሰረታ ቤተ መቕደስ። ነዚ ከንብብ ከለኹ እቲ ናይ መስቀል ስራሕ እዩ ኩሉ ሳዕ ኣብ ገጸይ ድመጽእ። ኩሉ ግዜ ኣብ ገጽና ናይ የሱስ ክርስቶስ ስራሕ ኣብቲ መስቀል ዝተፈጸመ ንዑ ክንጥምት ይገብረና። ጎይታ ከድሕነና ኢሉ ኣብ መስቀል ዝኸፈሎ ዋጋ፣ የዒንትና ከፊትና፣ ልብና ከፊትና ንዑ ክንቅበሎ ኣብ ውሽጥና ዝሓደረ መንፈስ ቅድም ምስኡ ሕብረት ክንገብር፣ ዳሕራይ ድማ ምስ ኣሕዋት። እዚ እቲ ናይ እግዚኣብሔር መንፈስ ሎሚ ዝዛረበና ዘሎ። እግዚኣብሔር ኣምላኽ ናብዚ ሕብረት እንኳዕ ብሰላም መጻእኩም፣ እንኳዕ ብደሓን መጻእኩም። ጎይታ ስዒርኩም፣ በዲህኩም፣ ነቲ ኩነታት ኩሉ ስዒርኩም ነጆ ክትመጹ ዝገበረኩም ናይ እግዚኣብሔር መንፈስ እሞ ባህ ይበለኩም። እግዚኣብሔር ኣምላኽ ዝተመስገነ ይኹን። ቅድሚ መተንባህታ ምዝራበይ ነዛ ቃል እዚኣ ከዛረብ ስለ ዝደለኹ፣ ብዙሕ መተንባህታ የብልናን። እዘን ቅንያት እዚኣተን ናይ ግራጁዌሽን ቅንያት፣ ናይ ሓጎስ ግዜ። ደቅና ካብ ሃይ ስኩል ግራጁዌት ዝገብሩ፣ ካብ ኮሌጅ ግራጁዌት ዝገብሩ፣ ካብ ሓደ ምዕራፍ ናብ ካልእ ምዕራፍ ዝሳገሩሉ። እዚ ኣብዛ ምድሪ እዚ ከለዉ እግዚኣብሔር ዝሃቦም ሓደ በረኸት እዩ፣ ሓደ ዓወት እዩ። ናብዚ ዓወት ዘብጽሖም እግዚኣብሔር ኣምላኽ ይመስገን ኢልና ብሓባር ኣብቲ ሓጎሶም ድማ ንጽንበረሉ ግዜ እሞኒ፣ ጽባሕ ቀዳም ኩላህና ተዓዲምና ኣለና። ኩላህና ተዓዲምና ኣለና። ክንደይ? ሰዓት 5። ምናልባት ኣብቲ ቫይበር ዘይረኣኹም እንድሕር ሃሊኹም ከዘኻኽረኩም ስለ ሰዓት 5 ጀሚርና፣ ሰዓት ክንደይ ኢና ንውድእ? ሰዓት 10? ሰዓት 10 ክንውድእ ኢና። 10 ማለት ናይ መወዳእታ ማለት። ምክንያቱም እታ ትመጽእ መዓልቲ ድማ ሰንበት ኣብዚኣ መሊስና ክንርከብ ስለ ዘለና ቀልጢፍና። ኣብቲ ሓጎስ ኩላህና ሕጉሳት ክንከውን ጥራሕ ኣይኮነን፣ ዕዮ ኣምላኽ ድማ ኣለዎ። ዕዮ ኣምላኽ ኣብኡ ኣሎ። ሕብረትና ንገልጸሉ ሓደ መገዲ ስለ ዝኾነ፣ እንኳ ሓጎሰኩም ኢልና ዘሚርና ንእግዚኣብሔር ኣምሊኽና ጥራሕ ክንከይድ ከይኮነስ፣ ከምቲ ብጽሬት እዛ ቤተ ክርስቲያን እዚኣ ነቲ ኣዳራሽ ፈቒዳሃልና ዘላ፣ ክንወጽእ ከለና ኩላህና ሓላፍነት ኣለና። ብጽሬት መሊስና ንኽንህቦም። ምናዳ ኣጸጋሚ ኩነታት ደይገጠመኩም ክትድንጉዩ ትኽእሉ ሰባት፣ ኣወዳት ይኹን ኣዋልድ፣ ኣብ መወዳእታ ኢደ ኢድ ኢልና ነታ ገዛ ኣጽሪና እያ ሕድሪ ክብለኩም እፈቱ። ሕድሪ ክብለኩም። እዚ ሓላፍነት ናይቶም ደቆም ግራጁዌት ዝገብሩ ሰባት ኣይኮነን፣ ወይ ናይ ሽማግሌታት ኣይኮነን፣ ወይ ናይ ዲያቆናት ኣይኮነን። ናይ ኩላህና ሓላፍነት እሞኒ ቃል ክትኣትውለይ ደሊ። እግዚኣብሔር ኣምላኽ ይባረኽኩም። መብኣን ዕሽርን ክንገብር ኢና። ካን መጺ ኣብዚ ብዛዕባ መብኣን ዕሽርን ብኢድና ሒዝናዮ ድመጻና እግዚኣብሔር ዝባረኸና፣ ካብኡ ድማ መሊስና ንእግዚኣብሔር ክንባርኽ ኢና። እግዚኣብሔር ኣምላኽ ስሙ ይባረኽ። ብድሕሪኡ ቃል ኣምላኽ ክንካፈል ኢና። ሎሚ ቃል ኣምላኽ ዝገልግለና ሓውና ደሳለ እዩ። እግዚኣብሔር ኣምላኽ ይባረኽኩም። እግዚኣብሔር ይባረኽ። ኢየሱስ ጎይታ እዩ። ኣሜን ዶ? ኢየሱስ ተንሲኡ እዩ። ኣሜን ኣሜን ዶ? ቦታ እዚ ክብሪ እግዚኣብሔር ዘለዎ ቦታ እዩ። እዚ ጉባኤ ይብለኩም ኣለኹ፣ ጉባኤ ህያዋን። ኣሜን ዶ? ኣባይ ፍንሕንሕ ጥራይ እዩ ዘሎ። ኣሜን። ኣብዚ ጉባኤ ፍንሕንሕ ጥራይ ዘሎ። ኣሜን። ክብሪ ጥራይ ዘሎ። ኣሜን። ሓጎስ ጥራይ ዘሎ። ኣሜን ዶ? ሰላም ዝመልኦ ቤት እዩ። ኣሜን ዶ? ምንም ነገር ምግባር ከየድልየና ማለት እዩ። ከም ዘለዎ ብኸምኡ፣ እስኪ ብኸምኡ በሉ። ብኸምኡ ሰላመይ ብዙሕ ይበሉ። ብኸምኡ ዕረፍተይ ብዙሕ ይበሉ። ብኸምኡ ምውራስ ናተይ ይበሉ። ሃሌሉያ። ሽሙ ይባረኽ። ኣብዚ ከተማ ክንገዝእ ኢና። ኣሜን። ኣብ ነብረሉ ዘለና ከተማ ክንገዝእ ኢና። ኣሜን ዶ? ምክንያቱ እግዚኣብሔር ምሳና ስለ ዘሎ። ከባቢና በቃ ማዕበላት ክበዝሕ ይኽእል እዩ። ካብ ቁመትና ዝዓቢ፣ ካብ እምነትና ዝዓቢ ዝመስል፣ ካብቲ ብእግዚኣብሔር ዝተዋሃበና በቃ መንፈሳዊ ሓይሊ ዝዓቢ ዝመስል ማዕበላት ክናወፅ ይኽእል ኣብ ዙርያና። እግዚኣብሔር ምሳና ተኾይኑ ግን ሃሌሉያ ኣይንናወፅን ኢና። ኣሜን ዶ? ኣይናወፅን እስኪ በሉ። ኣይናወፅን። ሃሌሉያ። ሽሙ ይባረኽ። ዝረዳና ኣምላኽ ክብሪ ሽሙ ይኹን። ከምዚ ክንእከብ ዝረዳና ኣምላኽ ንሱ በይኑ ስለ ዝኾነ። ኣሜን ዶ? ብዙሕ ክንእከብ ዘይደልየና ኣሎ። ጸላኢ ፋሕ ክንብል እዩ ዝደልየና። ከም ኣለኹም በቃ ምኽንያቱ ፋሕ ዝበለ ሓቢሩ ክሰርሕ ኣይክእልን እዩ። ፋሕ ዝበለ ኣቦ ዘይብሉ እዩ። ንሕና ግን ኣቦ ኣለና። ሃሌሉያ። ኣቦ ስለ ዘለና ከዓ ከምዚ ገይሩ ይእክበና። ሽሙ ይባረኽ። ብዙሓት እኮ ዝሓላለኸኩም ሰባት ኣለኹ ኣብዚ ንኸይትመፁ። ብዙሓት እኮ ዝሕዘና ሰባት ኣለና። ግናኸ እግዚኣብሔር ህያው ካብ ምዃኑ ዝተላዕለ ግን እግዚኣብሔር ኣምላኽ ደጊፉ ናብ ቤቱ የምፃና። ሃሌሉያ። ስለዚ don't take it for granted። ሽሙ ይባረኽ። ብዘየገድስ ትሓልፎ ዘለኻ ኩነታት እግዚኣብሔር ግን ንዓኻ ዝኸውን ነገር ኣሎ። ሃሌሉያ። ኣብዚ ከምፃእካ ከሎ እግዚኣብሔር በረኸት ስለ ዘሎ እዩ። ሃሌሉያ። ምስ ኣሕዋትካ በረኸት ክትካፈል ስለ ዘደለየካ። ሃሌሉያ። ኣብቲ መኣዲ ክትካፈል ስለ ዝደለየካ። ሃሌሉያ። ንበረኸት ክትከውን ስለ ዝደለየካ እግዚኣብሔር ብዘየገድስ ኩነታትካ እንታይ ኣሎ ኣብዚ ግን ደው የብለካ። ስለዚ ኣብዚ ምምፃእኩም ሎም መዓንቲ ከም ኣመል ኣይኮነን፣ ከም ልምዲ እውን ኣይኮነን፣ ኣጋጣሚ እውን ኣይኮነን። ሃሌሉያ። ዕረፍቲ ስለ ዝኾንኩም ስራሕ እውን ኣይኮነን። ኖ ኖ ኖ፣ ኣይሰርሕን እዩ። ኣነ ብኣጋጣሚ ኣይነብርን እየ እስኪ በል። ሃሌሉያ። ዕላማ ዘለኒ ሰብ እየ። ሃሌሉያ። ምኽሪ ኣምላኽ ዘለኒ ሰብ እየ። ሃሌሉያ። ብዕላማ ዝተፀዋዕኹ ሰብ እየ። ስለዚ ብለኩም ኣለኹ፣ ምእታውኩም ምውፃእኩም ኩሉ ኣጋጣሚ ዝበሃል፣ ትገብርዎ ነገር ኣጋጣሚ ዝበሃል የለን። ዘጋጥመኩም ነገር ኣጋጣሚ ዝበሃል የለን። ኣብ ኩሉ ዘጋጥመኩም እግዚኣብሔር ምሳኹም ዝኾነ ህዝቢ ኢኹም። ሃሌሉያ። ሽሙ ይባረኽ። ሎማዓንቲ ሓቢርና ንሪኦ ሓሳብ ፈሊኻ ምስማዕ ዝብል እዩ። ፈሊኻ ስማዕ እስኪ በሉ። ፈሊኻ ምስማዕ ዝብል ሓሳብ ሓቢርና ክንርኢ ኢና። ኣምላኽ ዝተመስገነ ይኹን። የሱስ ጎይታ እዩ። ፈሊኻ ምስማዕ ኣሎ ዶ? ሓዋዊስካ ምስማዕ ኸ? ኣየናይ ይበልጽ? ስዑ ሰብ እንታይ ዝገብር? ኩሉ ክሰምዕ ዝደሊ። እንታይ ክኸውን? ሓንቲ ከይሓዘ ተርፍ። ሪኢኹም ኣለኹም ዶ ዕላል በዚ ምስ ዓርክኹም ዳዕለልኩም ከሎ እዚኣ ኸ ዕላል እቲ ሓንቲ ናብዚ ናብዚ ካብ ክልቲኡ ጨ ተርፍ። እቲ ምሳኻ ዘሎ ኣታ ሰምዓ እንደለኻ ብለካ። እወ፣ እወ፣ እወ። በቲ ኸ ሓሊፋትካ ኣላ ምኽንያቱ የላ። ኣብ ሓዲኡ ምርጋፅ። ወይ ከዓ ሄይ ኩሉ ክንሰምዖ ደሊና ኣለና ሓንሳብ ሓደ ኢኹም ተዛረቡ። የሱስ ጎይታ እዩ። ስለዚ ፈሊኻ ምስማዕ እንታይ ኣለዎ ማለት እዩ? ዕላማ ኣለዎ፣ ህይወት ከ ኣለዎ። ኣሜን ዶ? እግዚኣብሔር ይባረኽ። ኣብ ሮሜ ምዕራፍ 10 ቁፅሪ 17 መበገሲ ኢና ክንገብሮ ኢና እሞ ብኡ ድማ ሓሳብ እግዚኣብሔር ክንካፈል ኢና። እምበኣርሲ እምነት ካብ ምስማዕ እያ፣ ምስማዕ እውን ብቓል ክርስቶስ እዩ። ስለዚ ብዙሕ ዓይነት ምስማዕ ኣሎ፣ ከምቲ ክንዛረቦ ዝጸናሕና። ብዙሕ ድማ እዝንና ድማ ንብዙሕ ነገር ይኽፈት፣ ንብዙሕ ነገር ይቃላዕ። ብኡ መጠን ድማ ህይወትና ኣፌክት ይኸውን፣ ሓዳርና ኣፌክት ይኸውን፣ ናብራና ኣፌክት ይኸውን። ምኽንያቱ እቲ ንሰምዖ ካበይ ከም ዝመጽእ እንድሕር ዘይንፈልጦ ኮይና፣ እቲ ንሰምዖ ዘለና ናበይ ይወስደና ስለ ዘይንፈልጥ ማለት እዩ። ኩሉ ግዜ ፈሊኻ ምስማዕ ማለት እቲ ትሰምዖ ቫልዩ ፈሊጥካ ንዕኡ ዝኸውን ምድላው፣ ንዕኡ ዝኸውን እዝኒ ሒዝካ ምቕራብ ማለት እዩ። ሓደ ግዜ ሰብ ክዛረበካ ከሎ ትሰምዕ ግን ኣይትቕልብን። ስማዕ ኣሎ፣ ምቕላብ ከ ኣሎ። ቃል ኣምላኽ እውን ከምኡ። እግዚኣብሔር ክዛረበካ ከሎ ምስማዕ ኣሎ፣ ምቕላብ ከ ኣሎ። ሕጂ እቲ ናይ ምስማዕና ደረጃ ኣብ ምንታይ ይውሰን እንድሕር ዳ ኢልና፣ ኣብቲ ንሕና ንህቦ ቫልዩ። ነቲ ክንሰምዖ ዝደለና ነገር ኣብቲ ንህቦ ቫልዩ እንታይ ንገብር ማለት እዩ? ኣብኡ ይምርኮስ። ስለዚ ኣብዚ እንታይ ኢሉ? እምነት ካብ ምስማዓ፣ ምስማዕኻ ብቓል ክርስቶስ እዩ። ስለዚ እምነት ካብ ምስማዕ ካብ ኮነ፣ ጥርጥርካ ካብ ምንታይ ማለት እዩ? ካብ ምስማዕ። እትሰምዖ ቫልዩ ናቱ ኢና ሕጂ ንርኢ እምበር፣ ምስማዕ ኩላ ካብ ምንታይ ትመጽእ? ካብ ምስማዕ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ሓሳብ እግዚኣብሔር ክንሰምዕ ከለና፣ ኣቕሊብና ሓሳብ እግዚኣብሔር ክንሰምዕ ከለና፣ ኣብ ህይወትና ዝኸውን ምልምላም ኩላትና ንፈልጦ። ይባረኽ። ሃሌሉያ። ኣብ ሉቃስ 8:18፣ እምበኣርከ ንዘለዎ ክወሃቦ እዩ፣ ነቲ ዘይብሉ ግና እታ ዘላቶ መስሎ እኳ ካብኡ ትውሰድ እያ እሞ፣ ስለዚ ከመይ ጌርኩም ከም እትሰምዑ ተጠንቀቑ። ስለዚ ምስማዕ ነቲ ዘለካ ጽቡቕ ነገር እውን ክሳዕ ክወስድ ዝኽእል ሓይሊ ኣለዎ ማለት እዩ። ተጠንቂቕካ ተዘይሰሚዕኻ ብሉጽ ነገር ካባኻ እውን ክውሰድ ይኽእል እዩ ማለት እዩ። ምኽንያቱ እዝንኻ ካብ ምስማዕ ኣየቋርጽ እዩ። ስለዚ ነናይ ሞር ቫልዩ ትህቦ፣ ነናይ ሞር ግዜ ትህቦ ይውስን። ነቲ ብዙሕ ክቡር ነገር፣ ነቲ ብሉጽ ነገር ግዜ ክትህቦ ከለኻ፣ ብዘየገድስ እቲ ንኣሽቱ ነገራት ኣብ ዙርያኻ ዘሎ ክዓብጦ ኣይክእልን እዩ። እቲ ሓሳብ እግዚኣብሔር፣ እቲ ምኽሪ እግዚኣብሔር፣ እቲ ብልብኻ ዝተቐመጠ ናይ እግዚኣብሔር ምኽሪ ክዓብጥ ክሳብ ዘይከኣለ፣ ሓሳብካ ሙሉእ ኣብቲ መንፈሳዊ፣ ሓሳብካ ኩሉ ኣብቲ ናይ እግዚኣብሔር ነገር፣ ሓሳብካ ኩሉ ኣብቲ ናይ ጎይታ ነገር ክትገብሮ ከለኻ፣ ንዕኡ ኣምላኽ ዝተመስገነ ይኹን፣ ኣይትናወጽን ኢኻ ማለት እዩ። እንተዘይኮይኑ ግን፣ እታ ዘላቶ እኳ እንታይ ገብርዎ? ክውሰዶ እያ ማለት እዩ። ስለዚ ጎይታ ምስ ተቐበልና፣ እታ ቀዳሚት ምስማዕ እያ። እያ ብዙሕ ዋጋ ከይከፈልና ጎይታ የሱስ ክርስቶስ መድሓኒየይ ኢልና ተቐቢልና ጎይታ ንቕበል፣ በዚኣ ድማ ንድሕን። ድሕሪኡ ኣብ ቤተ ኣምላኽ ንኽንመላለስ፣ ዳዓበና ንኽንከይድ ዘድልዮ ምስማዕ ግን ዋጋ ምኽፋል ዝደሊ ምስማዕ እዩ። ከምቲ ጎይታ ምስ ተቐበልና፣ ሓንሳብ ሰሚዕና፣ በቃ 10 ግዜ ጎይታ ምቕባል የድልየና ንብዚ ምድሪ። እታ ሓንቲ ምስማዕ ንሳ፣ እታ ንምድሓን ትኸውን ምስማዕ። ንህይወት ዝኸውን ክንመላለስ ከለና ክንሰምዖ ዘለና፣ ግን ህይወትና ኩሉ ግዜ እንዳቐረጸ ዝኸይድ ምስማዕ። ኣምላኽ ዝተመስገነ ይኹን። ርኢኹም ኣለኹም፣ እግዚኣብሔር ኣምላኽ ብጎይታ ብየሱስ ክርስቶስ ዳግም ክወልደና ከሎ፣ ድምፁ ክንሰምዕ፣ ኩሉ ግዜ ድማ ጎይታ ሕብረት ክህልወና ዝደሊ ኣምላኽ እዩ። ስለዚ ነቲ ዝተሰበረ ነገር ርኢኹም ኣለኹም፣ ድምፂ እግዚኣብሔር ኣብ ገነት ኤደን እንታይ ይገብር ነበረ? ኩሉ ግዜ ድምፂ እግዚኣብሔር ዝመላለስ ነይሩ። ግን እዚኣ ናይ መወዳእታ ድምፂ እግዚኣብሔር ተመላለሰትላ እዋን ግን ብጣዕሚ ኣጨናቒት ኩነታት ነይራ ንበዓል። ምክንያቱም ሓጢኣት ስለ ዘለዎ ሓድሽ ኮይኑዎ፣ ዘሰንብድ ከዓ ኮይኑ። እቲ ኩሉ ግዜ ዘመላልሶም ዝነበረ፣ ዝመርሖም ዝነበረ ድምፂ እግዚኣብሔር፣ ዕረፍቶም ዝኾነ ድምፂ እግዚኣብሔር፣ ሰላሞም ዝኾነ ድምፂ እግዚኣብሔር፣ ህይወቶም ዝኾነ ድምፂ እግዚኣብሔር፣ ሕጂ ግን ዳርጋ ድምፂ ጸላይ ዓይነት ኮይኑ ማለት እዩ፣ ሸበድበድ ኮይኑ። ዋይ እንድሕር ደኣ ኢልና፣ ካብቲ ብሉጽ ድምፂ እግዚኣብሔር፣ ካብቲ ናይ ኣቦም ድምፂ ወፂኦም ካልእ ጋሻ ስለ ዝሰምዑ። እቲ ድምፂ ካበይ ይመጽእ ተደይፈሊጥካዮ፣ ገሊኡ ካብ በረኸት ዘጉድለካ እዩ። እቲ ድምፂ ካበይ ይመጽእ ኣሎ ክተስተውዕለሉ ተዘይክኢልካ፣ ጥዑም እውን ክኸውን ይኽእል እዩ። ጥዑም እውን ክኸውን ይኽእል እዩ። ብኡ ይኮንና እነለልዮ። እቲ ምስ ቃሉ ዘለና ሕብረት እዩ ፈልዩ ኣየናይ እቲ ናይ እግዚኣብሔር ዘርእየና። ስለዚ ምስ እግዚኣብሔር ቃል ዘለና ሕብረት እንታይ ገብረና ማለት እዩ? ካብ ጉድጓድ የውፃና። ምስ እግዚኣብሔር ቃል ዘለና ሕብረት እንታይ ገብረና መሲልኩም? ድምፁ ሲ ማንም ከደናገረና ኣይክእልን እዩ። ኣባጊዐይ ድምፀይ ይሰምዓ ኢሉ። ሃሌሉያ። ናይ ካልእ ድምፂ ድማ እንታይ ይገብራ? ሽሙ ይባረኽ። ስለዚ ምስ እግዚኣብሔር ቃል እዚአን ማለት እዩ፣ እዚአን ኣባጊዕ እዚአን ምስ እግዚኣብሔር ቃል ጥቡቕ ዝኾነ ዝምድና ዘለወን ኣባጊዕ እየን። ቃሉ ብዛዕባአን እንታይ ከም ዝብል ዝፈልጣ ኣባጊዕ እየን። ተስፋታት እግዚኣብሔር ብዛዕባ እንታይ ምዃኑ ዝፈልጣ ኣባጊዕ እየን። ከመይ ገይሩ ከም ዝጓስየን ዝፈልጣ ኣባጊዕ እየን። ጉስነቱ ስሙዝ ከም ዝኾነ ዝፈልጣ ኣባጊዕ እየን። ኣብ ልሙዕ ሸኻ ከም ዘውዕለን ዝፈልጣ ኣባጊዕ እየን እዚአን። እቲ ካልእ ክሓርደን መፂኡ ከም ዘሎ ይፈልጣ እየን። ምኽንያቱ ሩቲን ናይ ኣቦአን ይፈልጥኦ እየን። እግዚኣብሔር ጓሳይ እዩ፣ ዝጎድለኒ የብለይ። ኣብ ልሙዕ ሸኻ የውዕለኒ። ኣብዚ ክንደይ ድምፂ ኣብ መዓልቲ ነአንግድ? እግዚኣብሔር ኣምላኽ ዝተመስገነ ይኹን። ሲ ኣብ ጉስነት እግዚኣብሔር ክትመላለስ ከለኻ፣ ኩሉ ግዜ ብድምፂ እግዚኣብሔር ክትኣቱ ክትወፅእ ከለኻ፣ ኣምላኽ ዝተመስገነ ይኹን። ብዘይገድስ ኣብ ዙርያኻ ዝመፅእ ድምፂ እንታይ ይገብረካን እዩ? ኣየውፃእካን እዩ ካብቲ ጉስነት። ምኽንያቱ እንታይ ኢሉ? ይጋልባ ኢሉ፣ ምሽ ሓቀይ? ድምፁ ጥራይ እንድፈልጣ። እስኪ ድምፂ ኣቦይ ጥራይ ዝፈልጥ እስኪ በሉ። ቃሉ ጥራይ ዝፈልጥ፣ ብዛዕባይ ዝተዘርበ ጥራይ ዝፈልጥ። ካልእ ክንሕውሰሉ ከለና ግን ህይወትና ካብ ቃል እግዚኣብሔር ንላዕሊ ኣብ ነቢ ክትኣምን ከለኻ ነገር ተሓዋዊሱ ኣሎ። ምኽንያቱ እቲ ነቢ ካብ ቃል እግዚኣብሔር ይበልፅ ድዩ? እቲ ራእይ ዝርኢ ኸ ካብ ቃል እግዚኣብሔር ይበልፅ ድዩ? መዓስ እዩ እምበኣር እቲ ነገር ዝፈላለ ደሎ? ምስ እግዚኣብሔር ቃል ዘለና ጥቡቕ ዝምድና ሓርፋፍ ክኸውን ከሎ፣ ሞር ናብ ትንቢት እንታይ ንገብር ነዝብል፣ ሞር ናብ ራእይታት ነዝብል፣ ሞር ከዓ ናብቲ ልብና ዝደልዮ ከዓ ነዝብል። ሪኹም፣ ልብና ዝደልዮ ነገር ኣሎ፣ ጎይታ ዝደልዮ ነገር ከዓ ኣሎ፣ ስጋና ዝደልዮ ነገር ከዓ ኣሎ። ኩሉ ግዜ እምበኣር ኣብ ጉስነት እግዚኣብሔር ምምልላስ፣ ፈሊኻ ምስማዕ እስኪ በሉ። ፈሊኻ ምስማዕ ክትለማመድ ከለኻ ኣምላኽ ዝተመስገነ ይኹን፣ ኣብ ጉስነት እግዚኣብሔር ኢኻ ትነብር። ኣምላኽ ዝተባረኸ ይኹን። ስለዚ እምበኣር ኣሕዋተይ፣ ነፍስና ድምፂ ኣቦኣ ትናፍቕ ነፍሲ ጌርና ክነሰልጥና ይግባእ። ከም በረኻ በረኻ ዝውዕል ውላድ፣ ክበልዕ ክሰቲ ኢሉ ዝመፅእ ውላድ ዘይኮነሲ፣ ኩሉ ግዜ ድምፂ ኣቦኡ፣ ኩሉ ግዜ ድምፂ ኣዲኡ ክሰምዕ ዝደሊ ውላድ፣ ብፍቕሪ ዝዓበየ ውላድ። ምክንያቱ ብፍቕሪ እንዲና ተዓዲግና፣ ምሽ ሓቀይ? ብፍቕሪ እንዲና ተዓዲግና። ብበትሪ ጎይታ እቶም ቃል ኣምላኽ ግን ናይ እንዳ ጴንጤ ከነው እዩ። ኮነ ዓንዳይ ጥራሕ ከይድኒ ኣይከይድኒ ኢልዎ። ዓንዶ ኢሉ ኡይ ኣቢሉ፣ ትኸይድ ዲኻ ኣይትኸይድን ኢልዎ። ከይድ ኢልዎ። ብኣ ተቐቢሉ ቤት ኣምላኽ ከምዚ ዓይነት ኣዕሩኽ ተደይብልኩም መብዛሕትኹም ብፍትወት ኢኹም መፂኹም። ያ፣ ገርሂ ብግርህነቱ፣ ምክንያቱ ቃል የብሉን። የስ፣ በታ ተረድኦት ንዕኦ ግን ጎይታ ቀቢሉ። ኣምላኽና ኣምላኽ ግርህነት ስለ ዝኾነ። ኣምላኽ ዝተመስገነ ይኹን። ስለዚ እምበኣር ምስማዕ፣ ፈሊኻ ምስማዕ ክርዳእካ ከሎ ካብ ርሑቕ ድምፂ መን ምዃኑ እንታይ ትገብሮ ማለት እዩ? ሃሌሉያ! ስለዚ እምበኣር ከናውፀካ ዝኽእል ነገር ካብ ንሑቕ ክመፅእ ከሎ ድምፂ መን ምዃኑ ኦልሬዲ ፈሊጥካ ስለ ዘለኻ ናይ ምድላው ሓይልኻ ይብርትዕ ማለት እዩ። ምስ ጎይታ ግዜ ክትሕልፍ ትጅምር ማለት እዩ። ድምፂ ኣቦኻ ክትሰምዕ ትጅምር ማለት እዩ። ጋይዳንስ ካብ ጎይታ ክትቅበል። ስለዚ ናይ ምስማዕ፣ ፈሊኻ ናይ ምስማዕ ተኽእሎኻ ክሕይል ከሎ፣ በዚ እንታይ ድምፂ ኣሎ፣ በቲ እንታይ ድምፂ ኣሎ፣ ናይ ምፍላይ ተኽእሎኻ እንታይ ይኸውን ማለት እዩ? ሓፍ ይብል ማለት እዩ። ኣምላኽ ዝተመስገን እዩ። የሱስ ጎይታ እዩ። ሙሴ ሪኦኹም ኣለኹም። ሙሴ መጀመርያ ኣገልግሎቱ ክጅምር ከሎ ድምፂ ሰሚዑ ይወፅእ። እታ ድምፂ ግን ካብ ጎይታ ድያ? ኣሕዋቱ ከተዓርቕ ከሎ ካብ ጎይታ ድያ ነይራ? ኣይኮነትን። ጎይታ ልኢኹ ውፃእ ኣይበሎም። እሱ ግን ቅንኣት ሓዲርዎ፣ በቃ ኣነ ንህዝበይ ከድሕን ኣለኒ ኢሉ፣ ተጀሚሩ ማለት እዩ። ሽርጉድ ጀሚሩ። እታ ቀዳመይቲ ደሓን፣ ፀገም ስለ ዘይነበራ ሽግር ኣይገጠመትን። ካልኣይቲ ግን ኣሕዋቱ ምስ ኮኑ ግን፣ "ንስኻ መን ኢኻ?" ኢሎም ኣባ። "መን ልኢኽካ?" ምስ በልዎ እንታይ ገይሩ ማለት እዩ? ክንደይ ዓመት ተፀቢዩ? እንታይ ኢሉ? ድሕሪ ሕጂ ድምፂ እግዚኣብሔር ከይሰምዓኹ ፈልየ ከማን። ፈልየ፣ እስኪ ፈልየ ካበሉ። ፈልየ ድምፂ እግዚኣብሔር ከይሰማዕኹ እንታይ ይገብር ነይሩ? ሃሌሉያ። እስኪ ኣይወፅን እየ በሉ። ፈልየ ድምፂ ከየለለኹ ኣይወፅን እየ። ፈልየ ከይሰማዕኹ ኣይወፅን እየ። እስኪ ፈሊኻ ድምፂ እግዚኣብሔር ሰሚዕኻ ክትወፅእ ከለኻ ምቕናዕ እዩ ዝኸውን። መን ክዛረቡ ሕጂ? ፈልዩ ድምፂ እግዚኣብሔር ክፈልጥ ጀሚሩ እያ። ፈልዩ ናይ እግዚኣብሔር ድምፂ እንታይ ምዃኑ ሰሚዑ ሽዑ እንታይ ኢሉ? መን ልኢኽኒ ክብሎም ኢሉ። ዘለኹ እየ ዘለኹ። ቋንቋ እሳ ኮይና ማለት እዩ። እግዚኣብሔር ዘዝበሎ ቆሊብካ ከይድካ ምዝርጋሕ ኮይና። ሃሌሉያ። እግዚኣብሔር ተተዛረቦ ከይድካ በቃ። ሃሌሉያ። ብእምነት ሽሙ ይባረኽ። እምነት ካብ ምንታይ ክንብል ጸኒሕና? ካብ ምስማዕ። ስለዚ ብእምነት ነቲ ድምፂ እግዚኣብሔር ሒዝዎ ክወፅእ ጀሚሩ። ሃሌሉያ። ድምፂ እግዚኣብሔር ብእምነት ሒዝካ ክትወፅእ ከለኻ እታ መቕናዕ እዩ ዝኸውን፣ ህይወት እዩ ዝኸውን፣ ሰላም እዩ ዝኸውን፣ ዕረፍቲ እዩ ዝኸውን። ንስኻ ዘይትፈልጦ በረኽቲ እግዚኣብሔር የሳግረካ። ንምንታይ? ኣብ እግዚኣብሔር ቃል እምነትካ ዓብዪ ስለ ዝኾነ። ኣምላኽ ዝተመስገነ ይኹን። ስለዚ እምበር ኣሕዋተይ፣ ፈሊና ምስማዕ ግደ። ፈሊኻ ምስማዕ ናይ ብርቱዓት እዩ። ፈሊኻ ምስማዕ ናይ ለባማት እዩ። ፈሊኻ ምስማዕ ናይቶም ሕሪት ዘለዎም ሰባት እዩ። ስለዚ ፈሊኻ ክስማዕ ኤቭሪ ደይ። እግዚኣብሔር ይመስገን። ህድእ በል እሞ ኣነ ኣምላኽ ማለት። እዚ ህድእ ኢልካ እቲ ድምፂ እግዚኣብሔር ኤቭሪ ደይ ድምፂ እግዚኣብሔር ምልምማድ፣ ኤቭሪ ደይ ካብ ክብሪ፣ ኤቭሪ ደይ በቃ ካብ ጎዳጎዲ ናይ ሲስተም ናይ ዓለም ምውፃእ ማለት እዩ። ኤቭሪ ደይ ንገዛእ ርእስኻ ኣብ ሕቑፊ እግዚኣብሔር ክትረኸባ ክትክእል። ስለዚ ፈሊኻ ምስማዕ ናብ ምንታይ ዝወስደካ? ናብ በረኸት። ኣሜን ዶ? ምክንያቱ ሙሴ ርኢናዮ፣ ፈልዩ ክሰምዕ ምስ ጀመረ እንታይ ክኸውን ጀሚሩ? ምቕናዕ ክኸውን ጀሚሩ፣ ምስላጥ ክኸውን ጀሚሩ፣ ዘዝበላ ክትከውን ጀሚራ። ቅድሚኡ ግን ተሓዋወሲ ድምፂ ሒዙ፣ ሰባት ኣዲኡ ዝነበረቶ ቃል ኣምላኽ፣ ዓዱ ዝነገርዎ ቃል ኣምላኽ፣ ኣታት ህዝቢ ኣምላኽ ዳርኣየ ቅናታዊ ድሓር ግን ፈልዩ ድምፂ ሰምዐ ግን እንታይ ክኸውን ጀሚሩ? ምቕናዕ ጀሚሩ። ግን ይኹን የሱስ ጎይታ እዩ። ስለዚ ሓደ ነገር ክነቕልበሉ ዘለና እምበኣር ከምዚ ካብ ኮነ ምሳሌ 4:20። ወደየ ናብ ቃላተይ ኣቕልብ፣ እዝንኻ ናብ ዘረባይ ኣድንን። ዝረኽበን ህይወት ብዘሎ ስጉእ ኸዓ ፈውሲ እየን እሞ ካብ ቅድሚ ዒንትኻ ኣይተርሕቀን፣ ኣብ ውሽጢ ልብኻ ዕቆረን። ህይወት ካብኡ እያ ትፍልፍል እሞ ንኹሉ ንልብኻ እንታይ ግበሮ? ፈሊኻ ስማዕ። እስኪ በሉ፣ ፈሊኻ ስማዕ። ኣሜን። ምኽንያቱ ህይወት ካብኡ እያ ትፍልፍል እሞ ፈሊኻ ስማዕ። ስሙ ይባረኽ። ስለዚ ንዝረኽበን ህይወት ንብዘሎ ስጉኡ ከዓ ፈውሲ። ዋው! ስለዚ ኣብ ምስማዕ ሲ ፈውሲ ኣሎ ማለት እዩ። ኣብ ምስማዕ ህይወት ኣሎ ማለት እዩ። ኣብ ምስማዕ በረኸት ኣሎ ማለት እዩ። ኣምላኽ ዝተመስገነ ይኹን። እዚ ግን እንታይ እዩ? ኣብ ኩሉ ዓይነት ምስማዕ ደይኮነስ ፈሊኻ ምስማዕ፣ ኣነፂርካ። ኣምላኽ ዝተመስገነ ይኹን። ድምፂ እግዚኣብሔር ኣቦኻ ፈሊጥካ፣ ድምፂ እግዚኣብሔር ኣቦኻ ፈሊጥካ። ቃል ኣምላኽ ኩሉ ኣብ ቃል ኣምላኽ ተፃሕፈ፣ ኩሉ ቃል ኣምላኽ ድዩ? ድምፂ እግዚኣብሔር ድዩ? ኩሉ ድምፂ እግዚኣብሔር ድዩ? ገሊኡ ሸለው ሒዝካ ዝኸይድ ኣሎ። ትምህርትና ዝተፃሕፈ ተስፋታት እግዚኣብሔር ሒዝካ ግን ፈሊኻ ክወቅዕ ማለት። ኣሜን ዶ? ተስፋታት እግዚኣብሔር ሒዝካ፣ ሓሳብ እግዚኣብሔር ሒዝካ ኣብ ልብኻ ግን እንታይ ትገብር ማለት እዩ? ብዓወት ትመላለስ። ኣምላኽ ዝተመስገነ ይኹን። ስለዚ ወደይ ናብ ቃላተይ ኣቕልብ፣ እዝንኻ ከዓ ናብ ዘረባይ እንታይ ግበር? ኣድንን። ኣምላኽ ዝተመስገነ ይኹን። ኩሉ ግዜ ኣብ ህይወትና ክንለማመዶ ዝግባኣና ናብ ድምፂ እግዚኣብሔር ምድናን እዩ። ኣምላኽ ድምፂ እግዚኣብሔር ክትሰምዕ ኢልካ ድን ምባል፣ ኣብኡ ዘሎ በረኸት፣ ኣብኡ ዘሎ ምንፅብራቕ ክብሪ ኣምላኽ ዝተመስገነ ይኹን። ኣብኡ ዘሎ ናይ እግዚኣብሔር ስውር ሓሳባት እግዚኣብሔር ምሳኻ ሕሹኽ ክብል ከሎ ኣምላኽ ዝተመስገነ ይኹን። ድስስ ተፀዋዕና ልዕሊ እቲ ጎይታ የሱስ ክርስቶስ ዝኸፈሎ ዋጋ እምበኣር እዚ ህይወት እዚ ክህልወና ኣምላኽ ዝተመስገነ ይኹን። ኩሉ ግዜ ኣብ ሓሳብ እግዚኣብሔር ዝመላለስ ልቢ፣ ሃሌሉያ። ኩሉ ግዜ ኣብ ሰማያዊ ሓሳብ ዝመላለስ ልቢ ኣምላኽ ዝተመስገነ ይኹን። እዚ ግን ፍሉይ ምስማዕ የድሊ ማለት። ፍሉይ ምስማዕ ድማ፣ ፍሉይ ምስማዕ ክነለማምድ እንድሕር ደኣ ኮይና መጀመርያ ኣብ ህድእ ዝበለ ኩነታት ክንኣቱ ክንክእል ኣለና። ምኽንያቱ ገርጨውጨው መዓት ስለ ዝኾነ ኣብ ከባቢና ዘሎ። ናይ ናብራ ገርጨውጨው። ድምፂ ናይ ናብራ ምሽ ኣሎ? ኣሎ ዶ? ናይ ህይወት ገርጨውጨው። ብዙሕ ድምፂ እዩ ዘሎ ኣብ ልብና። ህድእ ኢልና ጎይታ ኣባጊዕ እንታይ ይገብራ? ፀይስ። እቲ ድምፂ እግዚኣብሔር ክትሰምዕ፣ ሓሳብ እግዚኣብሔር፣ ምኽሪ እግዚኣብሔር ኣብ ህይወት ማንም ድማ ንዓኻ ኣብቲ መገዲ ክኣልየካ ምኽንያቱ እዚ ዘለናዮ ዘመን ብጣዕሚ ጅግና ሰራዊት ምዃን ዘድልዮ ዘመን እዩ። ጽባሕ ንግሆ እዚ ምእካብ እዚ ዘይህልወሉ ዘመን ምስ መጸ ከመይ ጌርካ ክትሳገሮ ትኽእል? ድምፂ እግዚኣብሔር እንድሕር ደኣ ለሚድካ ግን ኣብ ጉድጓድ ኩን፣ ኣብ ካርሸሉ ኩን፣ ኣብ ከተማ ኩን፣ ኣብ ገጠር ኩን፣ ኣብ መሮር ኩን፣ ኣብ ማእኸል ኣናብስ ኩን፣ ኣይክትናወጽን ኢኻ። ኣነ እግዚኣብሔር ምሳኻ እሞ ኣይትፍራሕ ዝበል ቃል ኣብ ልብኻ እዩ ዘሎ። ሃሌሉያ። ምኽንያቱ ድምፂ እግዚኣብሔር ሰሚዕካ ኢኻ ኩሉ ግዜ ትለማመዶ ነገር፣ ኩሉ ግዜ ትሰምዖ ነገር ህይወትካ ስለ ዝኾነ። ሓደ ግዜ ንፋስ ክመጽእ ከሎ ንዓኻ ክናውጸካ ኣይክእልን። ሓደ ግዜ ማዕበል ክመጽእ ከሎ ንዓኻ ክናውጸካ ኣይክእልን። ስሙ ይባረኽ። እስራኤላውያን፣ ኩላትና ንፈልጦ ነገር እዩ። እስራኤላውያን እግዚኣብሔር ከም ዓርን ጸባን ተውሕዝ ነገር ወስዶም ከሎ፣ ሓደ ግዜ ከይድኩም ነታ ምድሪ እንታይ ግበርዋ ኢልዎም? ሰልይዋ ኢልዎም። ናቶም ስራሕ መጀመርያ እግዚኣብሔር ተስፋ ሂብዎም እዩ። እታ መሬት እያ ክትወርስዋ ኢኹም። ኣሜን ዶ? እታ መሬት እያ ክትገብሩ ኢኹም። ስለዚ እግዚኣብሔር ንኸወርሱ ንኸይወርሱን ሕቶ ይብሉን። ከም ዝወርሱ ይፈልጥ። ኣብዚ ግን ክልተ ዓይነት ሰባት ርኢና። እቶም ሕውስዋስ ዝሰምዑን ፈልዮም ዝሰምዑን። እቶም 10 ሓዋዊሶም ዝሰምዑ እዮም። ሒዞ እቶም ክልተ ኸ? ዘየገድስ ንሪኦ እግዚኣብሔር እንታይ ኢልና እዩ? ሃሌሉያ! እስኪ ብዘየገድስ ኩነታተይ ይበሉ። ክወርስ ዝበለኒ ክወርስ እየ። ሃሌሉያ! እቶም ክልተ ግን እንታይ ኢሎም መሲልኩም? ብዘየገድስ ኣብ ቅድሜና ንሪኦ ዘለና ነገር ንሕና ከም ንወርስ ጥራይ ኢና ንፈልጥ። ሃሌሉያ! ማይ ጋድ! ፈሊኻ ምስማዕ እምበኣር ከምዚ እዩ ማለት። ፈሊኻ ምስማዕ ማለት ከምዚ እዩ። እቲኦም ሰሚዖም እኮ እዮም ምስኣቶም። ተነጊርዎም እኮ እዩ። ግን እቲኦም ግን ፈልዮም ሰሚዖም እንታይ ኢሎም? ኖ፣ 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 ብዘየገድስ። ዋላ ክውሕጡና ዝኽእሉ ይምሰሉ። ሪያሊቲ እውን እኳ ኣይኮሓድዎን። ያ፣ ኣባና ዝዓብዮም። ግን እቲ ንስኻትኩም ትብልዎ ቃል ግን ኣይንደግሞን ኢና። እቶም ንዓና እንጀራና እምበር፣ ንሕና ንዖም እንጀራ ኣይንኸውንን ኢና። ከምዚ ክትብል ዘኽእለካ እምበኣር ድምፂ እግዚኣብሔር ምልምማድ። ከምዚ ክትብል ዝገብረካ፣ ሃሌሉያ፣ ካብ ውሽጢ ዝወፅእ ክብሪ እዩ፣ ሃሌሉያ። ካብ ውሽጢ ዝወፅእ ሓይሊ እዩ፣ ሃሌሉያ። ካብ ውሽጢ ዝወፅእ ምስ እግዚኣብሔር ዝለመድካዮ ግዜ እምበኣር ንኹነትካ እንዳረኣኻ ክትክሕዝ ዝገብረካ። ንዑ እንዳረኣኻ ብዘየገድስ እግዚኣብሔር ኣምላኽ ዝበለኒ ጥራይ ኣብ ህይወተይ ዝፍጸም። ሓሳብ እግዚኣብሔር ጥራይ ኣብ ህይወተይ ዝፍጸም። ኣብ ዙርያ ዝኸበበ ይኸበብ፣ እግዚኣብሔር ክትወርስ ኢኻ ኢለኒ፣ ኣነ ድማ ክወርስ እየ ዝብል ጅግና ህዝቢ ጥራይ ኣምላኽ ዝፈልጥ። ስለዚ እምበኣር እግዚኣብሔር ዝበለካ ከም ዘለዎ ዘይምቕባል መርገም ከምጻልካ ይኽእል። ዋይ ዋይታ ኮይኑ፣ ብኽያት ኮይኑ፣ ኩሉ ነገሮም ተኣኪቡ ኸዓ ኣብኡ እዮም ተሪፎም። ዋይ እንድሕር ኢልና እግዚኣብሔር ዝበሎም ካብ መጀመርያ ከም ዘለዎ ኣይወስድዎን እዮም ነይሮም። ጓል መገዲ እንዳውፅኡ እዮም ዝኸዱ ነይሮም። ዋይ እንድሕር ኢልና ፈሊኻ ምስማዕ የለን። ሎሚ ኣነ ፈሊኸ ሰሚዐ እስኪ በሉ። ምውራስ ናተይ እዩ። ሰላም ናተይ እዩ። ጥዕና ናተይ እዩ። ሓጎስ ናተይ እዩ። ኣብ ሰማያዊ ነገር ምምልላስ ናተይ እዩ። ኣብ ሰማያዊ ሓሳብ ምምልላስ ናተይ እዩ። ሃሌሉያ። ስለዚ ድማ ፈልየ ሰምዕ ኣለኹ። ሃሌሉያ። ሽሙ ይባረኽ። ኣብ ማርቆስ 5:36። ካብ 35 ጀሚረ ከንብብ እየ። ገና እዚ ክዛረብ ከሎ ካብ ገዛ መራሕ ቤት ጸሎት ጓልካ ሞይታ፣ ደጊምካ ስለምንታይ ንመምህር ተድክሞ ኣለኻ ዝብሉ መጹ። የሱስ ከኣ እዚ ዘረባ እዚ ክዛረቡ ምስ ሰምዐ ነቲ መራሕ ቤት ጸሎት ኣይትፍራሕ፣ እመን ደኣ በሎ። ኣብዚ እንታይ ኢና ንርኢ? እቲ መራሕ ጸሎት ጎይታ ንጓሉ ክጽልየሉ ክመጽእ፣ ሒዝዎ ክመጽእ፣ ኣሚን፣ ንጎይታ ንክወስዶ ኢና ንርኢ። ግን ሪኢኹም ኣለኹም፣ ድምፂ ጎይታ ክሰምዕ እንዳለየ ከሎ፣ ንሳቶም ግን እንታይ ኢሎሞ? ንጎይታ እንታይ ግበሮ? ኣይተድክሞ ዝብል ድምፂ ሰሚዑ። ኣይተድክሞ። በቃ፣ ኦሮማይ መይታ። ኦሮማይ መይታ፣ ንምንታይ ንጎይታ ተድክሞ? ጎይታ ግን ለዋህ፣ ደንጋጽ። Don't worry፣ ንሳቶም ዝብሉኻ ደለዉ፣ ኣይትስማዕ። ሎሚ ፈሊኻ ምስማዕ ህይወትካ ተጠንቂቕካ ምስማዕ። ካብ መን ይመጽእ ኣሎ እቲ ድምፂ ምፍላጥ ጽቡቕ። ትሰምዖ ዘለኻ ድምፂ ካበይ ይመጽእ ኣሎ ኣጻሪኻ። ኣጻሪና ዶ ወረ ንሰምዕ? ኣጻርያ እዛ ጉዳይ እንታይ እያ ትበሃል? በቃ። ማለት፣ ሕሜት ከይትመስል ጣሽሙ ትውስኸላ እንዲኻ? ኣቲ እዚ ሕሜት ኣይኮነን። ጣሽሙ እምበር ኣይኮነን። ናትና ጽቡቕ። ካበይ ይመጽእ ከም ዘሎ እቲ ድምፂ ፈሊኻ ምስማዕ ግደ ቅዱሳን። ምኽንያቱ ንዓኻ ክደፍእ፣ ንዓኻ ክደፍእ ዝመጽእ ድምር ነገር ኣብ ልብና ኣሎ። ጎይታ ኣብ ልብና ኣሎ። ኣሜን ዶ? ስለዚ እምበኣር እቲ ጎይታ ኣብ ልብና ዘሎ መታን ከይግለጽ ጸላኢ እንታይ ዝገብር እምበኣር ብዙሕ ድምፂ ይሰድ። ንኸይትኣምን፣ ብእምነት ንኸይትመላለስ፣ ንኸይትወርስ። እኮ እዩ ከይትጽሊ ዝሕዘካ። እኮ እዩ ከይተንብብ ዝሕዘካ። እኮ እዩ ከይትንበርክኽ ዝሕዘካ። ሓንቲ ወርቂ ናይ እዝኒ ጠፊኣትኪ፣ 10 20 ደቂቕ ትንበርከኽ ኣብታ መሬት ክትደሊ። ጸሎት ግን ክንዲ ኣይትንበርከኽን ኢኻ። እ? ሓቀይ ድየ? ገለ ወዲቓትና ክንደይ ንንብርከኽ? ምንም ኣይርድኣናን እዩ። ምስ ተስኣና፣ ውይ፣ ክትሕምም ንብል። ንኽንጽሊ ኢና ተመን ንኽንብርከኽ ግን ጸላኢ ኣይደለና፣ ድምፅታት ብዙሕ ኣሎ። ስለዚ ነቲ ድምፂ ኩሉ ብሎክ ግበሮ ሎማዓንቲ። ኣሜን። ሎማዓንቲ ብሎክ ክገብሮ እየ እስኪ በሉ። በቃ ኩሉ ዕጽውጽውጽው ኣቢልና እቲ ድምፂ ህድእ ኢልና ኣምላኽ ዝተመስገን ምስ ጎይታ ግዜ ኣሕሊፍና በቃ ካብ ሕጂ ንንዮ በቃ ፈልየ ክሰምዕ እየ። ሃሌሉያ። መታን ካብ ክብሪ ናብ ክብሪ ክድይብ፣ ካብ ሓይሊ ናብ ሓይሊ መታን ክድይብ ሲ ፈልየ እንታይ ክገብር እየ? ክሰምዕ እየ። ክቡር ነገር እዩ ኣብ ልበይ ዘሎ። ሃሌሉያ። ናትካ ፍሉይ ሓሳብ እዩ ኣብ ልበይ ዘሎ። ስለዚ ተሓዋዊሰ ክኸይድ ፍቓድካ ኣይኮነን። ሓዋዊሰ ክሰምዕ ፍቓድካ ኣይኮነን። ኣምላኽ ዝተመስገን ይኹን። ፈሊኻ ክሰምዕ ከለኻ እምበኣር ንበረኸት ትኸውን። ስለዚ እቲ ኣብ ውሽጥና ዘሎ ሓደ ሓደ ነገራት ድምፂ ገሊኡ እንታይ እዩ እንድሕር ደኣ ኢልና ጣዖት እዩ። ናይ ሓዳር ግዜ እንታይ ንብል? ኣምላኽ ተዛሪብኒ ንብል። ጎይታ ልበይ ይደፋእ ኣይጉንጽ። እ? ቆልዓ ዘሎ እዩ። እ? ነግረኩም ኣነ። ምስ እግዚኣብሔር ግዜ ተዘይሕሊፍና፣ ፈሊና ድምፂ ክንሰምዕ ተዘይጀሚርና፣ ገሊኡ ንሕና እንደልዮ ድሌት ልብና፣ ሓሳብ ልብናስ ፍቓድ እግዚኣብሔር። መዝሙር 115 115 ካብ 1 ንኣና ኣይኮነን፣ ዎ እግዚኣብሔር ንኣና ኣይኮነን፣ ግናኸ ስለ ምሕረትካን ሓቅኻን ኢልካ ንስምካ ክብሪ ሃብ። ስለምንታይ ኣህዛብ ኣበይ ደኣ ኣሎ ኣምላኾም ዝብሉና? ኣምላኽናስ ኣብ ሰማይ ኣሎ፣ ዝደለዮ ኩሉ ድማ ይገብር። ጣዖታት ኢድ ሰብ ዝገበሮም ብሩርን ወርቅን እዩ። ኣፍ ኣለዎም ኣይዛረቡን፣ ኣዒንቲ ኣለዎም ኣይርእዩን፣ እዝኒ ኣለዎም ኣይሰምዑን፣ ኣፍንጫ ኣለዎም ኣየጭንዉን፣ ኢድ ኣለዎም ኣይድህስሱን፣ እግሪ ኣለዎም ኣይከዱን፣ ጎረሮኦም ድማ ገለ እኳ ኣየድምጹን እዮም። እዚኦም እቶም ኣብ ውሽጥና ዘለዉ ጣዖታት እዮም። እቶም ዝገብርዎምን ኣብኦም ዝውከሉን ኩሎም ከምኣቶም ክኾኑ እዮም። እቶም ዝገብርዎምን ንሳቶምን ከምኣቶም ክኾኑ። ስለዚ ድምፂ ኣብቲ ንስኻ ስራሕ ጣዖት ኣብ ልብኻ ዘቐመጥካዮ ድሌታትካ፣ ትምኒታትካ፣ ሓሳባትካ፣ ኣቐናኻ፣ ያ ፍቓድ ኣምላኽ ኢልካ ዘቐመጥካ ነገር፣ እዚ ባዕልኻ ዝሰራሕካዮ ጣዖት ሓደ ኢኹም። እዚ ድምፂ ክሰምዕ ትኽእል ኢኻ ማለት። ሰምዕ እንዲና ብዙሕ ድምፂ ሰምዕ እንዲና ሓቂ ካብ ድሌትና ቢልድ ዝተገበረ ንሕና ዝሰራሕናዮ ኣምላኽ እሱ እኮ እዩ። ካብ በቃ ናትና ጽምኣት በቃ ደልያ እዚኣ ክኸውን ኢልና ባዕልና ንሰርሖ መንፈሳውነት ከ ኣሎ። ኣይ እዚ ባዕልኻ ዝሰራሕካዮ ኣምላኽ፣ እቲ ቃል ኣምላኽ ከምኡ ይብለካን። ኣምላኽ ዝተመስገነ ይኹን። ስለዚ እምበኣር ምስ እግዚኣብሔር ግዜ ምሕላፍ ማለት ፈሊኻ ድምፁ ምስማዕ ማለት እንታይ ይገብረካ ማለት ህይወትካ እንዳተለወጠ፣ ህይወትካ እንዳተለወጠ ይኸይድ። ኣምላኽ ዝተመስገነ ይኹን። ቃል ኣምላኽ እንታይ ይብለና? ማርያም ድማ ካብኣ፣ ማርታ ኸ? ማርታ መኾለሊት ከ? ትድግፍያ ዲኺ? ርኢኹም? ማርያም ካብኣ ዘይውሰድ ግደ እንታይ ትገብር ነይራ? ደሓር ኣልኣዛር ምስ ሞተ መን እዩ ዕሚም ዝብል ነበረ? ማርያም ከ? ፈልያ ትሰምዕ። ፈልያ ስለ ትሰምዕ ኣብቲ ኣልኣዛር ምስ ሞተ ኡይ ትብል ደላ፣ በቃ ክትስእ ኣይክእልን እዩ፣ ሞይቱ እንዲ ሕጂ ዳ ጨንዩ እንዲ ጎይታ ትብሎ ዝነበረት መን እያ? ማርታ። ግን ኣብቲ መንፈሳዊ ዓለም ግን ደቂሳ። መንፈሳዊ ዓለም ግን ማርያም እንታይ ትገብር? ነቂሓ ካብኣ ዘይወሰድ ግደ ትሓሪ ነይራ። እታ ግን ደቂሳ ነይራ፣ ናይ ምድሪ ነገር እያ ኮለል ትብል ነይራ። ኣብቲ መንፈሳዊ ዓለም በጢላ። ስለዚ ኣብቲ እምነት ዘድልዮ እዋን፣ ኣብቲ ምጽናዕ፣ ምስ ቃል ኣምላኽ ምጽናዕ ዘድልዮ እዋን፣ ኣብኡ እንታይ ክትገብር ንሪኣ ማለት እዩ? ተስፋ ቆሪጻ፣ ወላ ሓንቲ ዝኾነ ነገር የለን፣ ጎይታ ስለ ዘይነበርካ ኮይ ዝኸውን ዘሎ፣ ንምንታይ ከይድካ ኢላ እንታይ ትገብር ኣላ ማለት እዩ? ሕጂ ሸበድበድ ትብላ። ስለዚ እንታይ ንርኢ ማለት እዩ? ፈሊኻ ድምፂ እግዚኣብሔር ክትሰምዕ ከለኻ፣ ኣብ እግሪ ጎይታ ኮንካ ድምፂ ክትሰምዕ ከለኻ፣ ጽባሕ ነጎ ነቲ ዝመተ ነገርካ ከተስእ ዝኽእል ሓይሊ ኣብ ልብኻ ይመጽእ። ኣሜን ዶ? ነቲ ዝሞተ ነገር፣ ሞይቱ ትብሎ ጉዳይካ፣ ሞይቱ ትብሎ ነገርካ ከተስእ ዝኽእል ሓይሊ ከም ዘሎ ክትፈልጥ ትኽእል። ኣምላኽ ዝተመስገነ ይኹን። ናብ ምጉርምራም ኣይትኸይድን ኢኻ። ናብ ምጭናቕ ኣይትኸይድን ኢኻ። ምኽንያቱ መጀመርያ ኣብ እግሪ ጎይታ ኮፍ ኢልካ ሰሚዕካ ኢኻ እያ። ሎማዓንቲ ኣነ ማርያም እየ እስኪ በሉ። ኣነ ማርያም እየ። ከም ማርያም እየ ዝኸውን። ያ፣ ጽባሕ ንጎ ኣልኣዛር ዝኾነ ነገር ክመውት ከሎ፣ ጎይታ ደው ክትብል እንድሕር ደኣ ደሊ ኮይንካ እንታይ ክትገብር ኣለካ ማለት እዩ? ከም ማርያም ኮፍ ኢልካ ትሰምዕ። ኣምላኽ ዝተመስገነ ይኹን። ስለዚ፣ ንውዳእ ኣለና ግዜ። ይባረክ። እምበኣር፣ እዚ ካብ በልና፣ ዘናውጥ ነቲ ፈሊኻ ድምፂ እግዚኣብሔር ምስማዕ ንኸይትሰምዕ ዝገብረካ ነገራት ክንርኢ ንእሽተይ ክንፍትን ኢና። እምነትካ ዘናውጥ ኩነታት እንታይ እዩ? ኦኬ? እግዚኣብሔር ክንሰምዕ እንደሊ፣ እግዚኣብሔር ክንመላለስ እንደሊ፣ ግን ብዙሕ ከዓ ከምዚ ክንብሎ ጸናሕና ኣብ ዙርያና ከዓ፣ ዕንቅፋታት ኣሎ ማለት እዩ። ብዙሕ ደው ንኸይንብል፣ ኣብ ሓሳብ እግዚኣብሔር ንኸይንጸንዕ ዝገብረና ነገራት ኣሎ። ኣብ ቀዳማይ ነገስት 19:2 ሽዑ ኤዛቤል ልኡኽ ሰዲዳ ንኤልያስ፣ "ጽባሕ ከምዛ ግዜ እዚኣ" ኣክኣብ፣ ቁጽሪ 1፣ ኣክኣብ ድማ ንኤልያስ ዝገበሮ ኩሉን ንኩሎም ነቢያት ከኣ ብሴፍ ከም ዝቐተሎምን ንኤዛቤል እንታይ ገበራ? ነጊርዋ። ኣክኣብ ዘይስርሑ ዝሰርሕ። ሽዑ ኤዛቤል ልኡኽ ሰዲዳ ንኤልያስ፣ "ጽባሕ ከምዛ ግዜ እዚኣ ነፍስኻ ከምዛ ነፍሲ ሓደ ካባታቶም እንተዘይገይረካስ ኣማልኽቲ ከምዚ ይግበሩኒ፣ ኣማልኽቲ ከኣ እዮም ከምዚ እውን ይወስኹኒ" በለቶ። ሽዑ እግረ የውፅኒ ኮይና። ንሱ ኸዓ እዚ ምስ ረኣየ ነፍሱ ምእንቲ ኸድሕን ተንሲኡ ኸደ፣ ናብ ብኤር ሸባዕ ናብ ናይ ይሁዳ መጸ። ነቲ ኸዓ ኣሓደጎ። ሪኹም እምበር፣ እዚ ብድምፂ እግዚኣብሔር ዝመላለስ፣ ብሓሳብ እግዚኣብሔር ዝመላለስ፣ እቶም ኣማልኽቲ፣ እቶም ዝሰግዱሎም ኩሎም ድማ ዓብዪ ስራሕ እኮ ይሰርሑ። ኣክኣብ ከይዱ እዛ ነገር እዚኣ ምስ ተኮሳ ሽዑኡ ኣብ ማይ ዝኣተወት ኣንጭዋ ከይዱ። ሃዲሙ ነፍሲ ኣብፅኒ ኢሉ ማለት እዩ። እዚ ከምዚ ዓይነት ድምፂ ኩሉ ግዜ እታ ክገብረካ ክእል እዩ ማለት እዩ። ከናውፀካ ይኽእል እዩ፣ ካብ ስፍራኻ ከዓ ከልግሰካ ክፍትን ይኽእል እዩ። ከም ናይ ኤዛቤል ዝበለ ድምፂ ብሽም የሱስ ክርስቶስ ካብ ህይወትና ይርሓቕ። ዘሰንብድ፣ ዘፍርሕ፣ ኣብቲ ናይ እግዚኣብሔር ስራሕ ከለኻ፣ ኣብቲ ናይ እግዚኣብሔር ዕዮ እንዳሰርሕኻ ከለኻ ካብኡ ደው ከብለካ ዝደሊ፣ ስራሕ ከም ዘይብልካ፣ ዕዮ ከም ዘይብልካ፣ ፃውዒት ከም ዘይብልካ፣ ራእይ ከም ዘይብልካ፣ ክትወርስ ከም ዘይትኽእል ገይሩ ከርእየካ ዝደሊ ናይ ኤዛቤል መንፈስ ንገንሖ ኣለና። የሱስ ጎይታ እዩ። ግናኸ እግዚኣብሔር ህያው ስለ ዝኾነ ኤልያስ ጎይታ መጺኡ መልኣኽ ልኢኹ ኣብሊዑ ኣስትዩ ኣስኒቑ ብዙሕ እንታይ ኣለካ? ነዊሕ መገዲ ኣለካ። ተስኢሉ። እቲ ካልኣይ ግዜ ሽዑ በልዐ፣ ሓይል ድማ ረኸበ። ኣምላኽ ዝተመስገነ ይኹን። ክሳዕ መወዳእታ ድማ ክኸይድ ክኢሉ። ኣምላኽ ዝተባረኸ ይኹን። ስለዚ እምበኣር ካብቲ ፈሊኻ ምስማዕ ክፈልየና ዝኽእል ነገራት ክመጽእ ከሎ ኣምላኽ ዝተመስገነ ይኹን ክንፈልጦ፣ ካብ ርሑቕ፣ ካብ ርሑቕ ክንፈልጦ። ኣምላኽ ዝተመስገነ ይኹን። ንኽእል ኢና፣ ምኽንያቱ ፈሊኻ ምስማዕ እንድሕር ደኣ ተለማሚድና እታ ድምፂ ካበይ ምዃና ካብ ጎይታ ከም ዘይኮነት ክንፈልጣ ንኽእል ኢና ማለት። ጎይታ ዝሰደዳ ከም ዘይኮነ ንፈልጥ ኢና ማለት እዩ። ዋላ ጽብቕቲ ትኹን ሲ ናይ ጽቡቕ ናይ ሕማቕን ኣይኮነ። ሓደ መጺኡ ንዓኻ ኩሉ ነገር ክነግረካ ክእል እዩ። ኩሉ ነገር መጺኡ ክነግረካ ክእል ቀሊል ኣሎ። እ? እዚኣ ገዛኻ ክንዲ ዝቆልዑ ኣለዉኻ ኢልካ እንድሕር ዕብድ ትብል ኮይንካ ቃል ኣምላኽ ኣይትፈልጥን ኢኻ ማለት። ምሽ ዶ? ሽመይ ፈሊጡ፣ በቃ ዓሌተይ ፈሊጡ ኢልካ እንድሕር ዕብድ ትብል ኮይንካ፣ እንታይ ይርእየና ኣሎ ማለት እዩ? ፈሊኻ ኣይትሰምዕን ኢኻ ማለት እዩ። ምስ ቃል ኣምላኽ ዘለካ ዝምድና ይመዝነካ ኣሎ ማለት እዩ። ምክንያቱ ካብ ቃል ኣምላኽ ንላዕሊ ዝፈልጠካ የለን። ካብ ቃል ኣምላኽ ንላዕሊ ንዓኻ ህይወትካ ዝፈልጥ የለን። መስትያትካ እንታይ እዩ? ቃል ኣምላኽ እዩ። ኣነጺርና ድምፂ እግዚኣብሔር ምስማዕ ክንለማመድ ከለና እምበር ህይወትና ኣብ ሓሳብ እግዚኣብሔር ደው ትብል። ሽሙ ይባረኽ። ብድሕሪኡ፣ ንሪኦ፣ ኣቐዲምና ንሪኦ ጽንሐ ደቂ እስራኤል እዮም። ደቂ እስራኤል ድማ ሓሳብ እግዚኣብሔር ጥራይ ሰሚዖም ደው ከይብሉ ነቲ እቶም 10 ሒዞሞ ዝመፁ ድምፂ እንታይ ገይሮም ማለት እዩ? ሰለብሬት ገይሮም ብኣውያት ብብኽያት። ኡይ ጠፋእና። ኣንታ እግዚኣብሔር መቃብር የለን እንዲያ ኣብ ግብፂ ኣብኡ ዶ ይመሓሸና ነይሩ ብኽብረትና። ወይ እግዚኣብሔር ካበይ ይውፅዎም እንድሕር ኢልኩም ካብቲ ፈሊኻ ምስማዕ ዘይብሉ ዘመን ይውፅዎም። ኣብ እስራኤል እኮ ኣብ ግብፂ ከለዉ እኮ ድምፂ እግዚኣብሔር ክሰምዑ ይኽእሉ ነይሮም ድዮም? ጸላኢ ንምንታይ ስራሕ ኣጽዒቑሎም? ድምፂ እግዚኣብሔር ከይሰምዑ ፈልጥ እያ። ጻውዒ ዘለዎም ህያዋን ምዃኖም ፈልጥ እዩ። ግና ከዞም ሰባት እዚኣቶም ግዜ ተረኺቦም ክኸዱ እዮም ድምፂ እግዚኣብሔር ክሰምዑ እዮም ኢሉ እዩ። ልምዲ ኣለዎም እያ። ከይዶም ድምፂ እግዚኣብሔር ዝሰምዑ ንእግዚኣብሔር ዘምልኹሉ እግዚኣብሔር መፂኻ ምስኦም ዝራኸበሉ ግዜ ኣሎ። ስለዚ እዛ ነገር እዚኣ ስለ ዘይደልያ ቀውጢ ገይርዋ ስራሕ ማለት እዩ። ዋላ ዕንጨይቲ መእረይ ግዜ እውን ኣይሃቦምን። ምክንያቱ ዕንጨይቲ ከዓ ኣርኢሎም ከይዶም ከምልኹ እዮም እያ። ሪኢኹም ኣለኹም ጸላኢ ኩሉ ግዜ ከምቲ ንስኹም ትሓስቦ ኣይኮነ ዝሓስብ። 20 30 ግዜ ተዓጻጸፈ ሓሳብ ብዛዕባና እዩ ዝሓስብ። ከመይ ገይሩ የብኩረካ፣ ከመይ ገይሩ ካብ ሓሳብ እግዚኣብሔር የውፅኣካ፣ ከመይ ገይሩ ምስ ቃል እግዚኣብሔር ዘለካ ዝምድና ይፈልዮ፣ ጽቡቕ ገይሩ መደብ ኣለዎ። ኣምላኽ ዝተመስገነ ይኹን። ስለዚ እምበኣር ኤቭሪ ዴይ ድምፂ እግዚኣብሔር ምስማዕ፣ ፈሊኻ ምስማዕ እምበኣር ንሽዑ ኣብዚ እዋን እዚ በረኸት የምፃልና። ኣሜን ዶ? ኣብዚ እዋን እዚ በረኸት የምፃልና። ኣብ ግዜ መከራ ድማ መሳገሪ ይኾነና። ሃሌሉያ። ሽሙ ይባረኽ። ዝኾነ ይኹን ነገር ማዕበላት ክመፅእ ከሎ ካብቲ ማዕበላት ከውፅእ ዝኽእል ሓይሊ ይኾነካ። ሽዑ ሃሰው ኢልካ፣ መላሓንቲ ተዘይብልካ ሃሰው ኢልካ እንታይ ክትገብር ኢኻ ማለት እዩ? ከም ጴጥሮስ ክትጠርፍ ኢኻ ማለት እዩ። ጎይታ የሱስ ክርስቶስ ንዓ ምስ በሎ ኣብቲ ማይ ማይሲ፣ ነገራቱ ምስ ረኣየ እንታይ ኮይኑ ማለት እዩ? ድምፂ እግዚኣብሔር ሒዙ ከምታ ዝጀመራ ተዝኸይድ ግን እንታይ ምገበረ? ናይ ምጥሓለን ማለት። ስለዚ እምበኣር ፅቡቅ ጌርና ድምፂ ክነለልዮ። ኣሜን ዶ? ፅቡቅ ጌርና ምስኡ ግዜ ክነሕልፍ። ኣምላኽ ዝተመስገነ ይኹን። ክብርና ምዃኑ ፈሊጥና፣ ሓይልና ምዃኑ ፈሊጥና፣ ኣምላኽ ዝተመስገነ ይኹን። ምስ ጎይታ ግዜ እንዳሕለፍና ክንከይድ ከለና ኣምላኽ ዝተመስገነ ይኹን። ሎሚ በረኸትና ይበዝሕ፣ ፅባሕ ድማ ኣብ ኩሉ ዓይነት ኩነታት ከሳግር ዝኽእል ናይ እግዚኣብሔር ክብሪ ምሳና ይኸውን። ኣሜን ዶ? ሃሌሉያ። ክንፅሊ ኢና። ሽሙ ይባረኽ። ይኽበረለይ፣ ኦ፣ ይኽበረለይ፣ ይኽበረለይ ክቡር ስምካ፣ ይኽበረለይ፣ ይንገሰለይ፣ ይንገሰለይ ኩሉ ግዜ። ሰናይ ኣምላኸይ፣ ሰናይ ኣምላኸይ፣ ሰናይ ኣምላኸይ፣ ሰናይ ኣምላኸይ፣ ትፈቃር ኣምላኸይ፣ ትፈቃር ኣምላኸይ፣ ትፈቃር ኣምላኸይ፣ ፈቃር ኣምላኸይ። ይኽበረለይ፣ ይኽበረለይ፣ ይኽበረለይ ኩሉ ግዜ። ይንገሰለይ፣ ይንገሰለይ፣ ይንገሰለይ ኩሉ ግዜ። ሰናይ ኣምላኸይ፣ ሰናይ ኣምላኸይ፣ ሰናይ ኣምላኸይ፣ ሰናይ ኣምላኸይ፣ ኣምላኸይ፣ ፈቃር ኣምላኸይ፣ ፈቃር ኣምላኸይ፣ ፈቃር ኣምላኸይ። ይኽበረለይ፣ ይኽበረለይ፣ ይኽበረለይ ኩሉ ግዜ። ይንገሰለይ፣ ይንገሰለይ፣ ይንገሰለይ ኩሉ ግዜ። ሰናይ ኣምላኸይ፣ ሰናይ ኣምላኸይ፣ ሰናይ ኣምላኸይ፣ ሰናይ ኣምላኸይ፣ ፈቃር ኣምላኸይ፣ ፈቃር ኣምላኸይ፣ ፈቃር ኣምላኸይ። ይኽበረለይ፣ ይኽበረለይ፣ ይኽበረለይ ኩሉ ግዜ። ይንገሰለይ፣ ይንገሰለይ፣ ይንገሰለይ ኩሉ ግዜ። ሰናይ ኣምላኸይ። እስኪ ንመጀመርያ ግዜ ዝመጻኹም ተለኹም፣ ንጎይታ የሱስ ከም ናይ ግሊ መድሓኒኹም ዘይተቐበልኩሞ ተለኹም፣ እስኪ ኣሜን። ጎይታ የሱስ ከም ናይ ግሊ መድሓኒ ገይረ ክቕበሎ ይደሊ እየ። ንዓለም፣ ንስጋ፣ ንሰይጣን ክሒደ ንየሱስ ከም ናይ ግሊ መድሓኒ ገይረ ክቕበሎ ደሊ እየ ትብሉ ማእኸልና እንድሕር ኣለኹም፣ እዚ መድረኽ፣ እዚ ግዜ እዚ ንዓኹም ክፉት እዩ። ኣምላኽ ዝተመስገነ ይኹን። ይኽበረለይ፣ ይኽበረለይ፣ ይኽበረለይ ኩሉ ግዜ። ይንገሰለይ፣ ይንገሰለይ፣ ይንገሰለይ ኩሉ ግዜ። ሰናይ ኣምላኸይ፣ ሰናይ ኣምላኸይ፣ ሰናይ ኣምላኸይ፣ ሰናይ ኣምላኽ፣ ፈቃር ኣምላኸይ፣ ፈቃር ኣምላኸይ፣ ፈቃር ኣምላኸይ፣ ትሰናይ፣ ትሰናይ ኣምላኸይ፣ ሰናይ ኣምላኸይ፣ ትሰናይ ኣምላኸይ፣ ትፈቃር፣ ትፈቃር ኣምላኸይ፣ ትፈቃር ኣምላኸይ፣ ትፈቃር ኣምላኸይ፣ ትሰናይ ኣምላኸይ፣ ሰናይ ኣምላኸይ፣ ትሰናይ ኣምላኸይ፣ ትሰናይ ኣምላኸይ፣ ትፈቃር ኣምላኸይ፣ ትፈቃር ኣምላኸይ፣ ትፈቃር ኣምላኸይ። ናይ ቋንቋይ። ተመስገን ይኾንኩይ፣ ኣይ፣ መስገን ይኾንኩይ። ኣይ፣ ተመስገን ይኾንኩይ። ኣይ። ኣቲ ፍትውተይ ተንስኢ፣ ጽብቕተይ ንዒ ኢሉ ተዛረበኒ። እነሆ ክረምቲ ሓሊፉ፣ ዝናብ ዛርዩ ተወዲኡ። ዕምባታታት ኣብ ምድሪ ተራእየ፣ ግዜ መዝሙር በጽሐ። ድምጺ ባሪቶ ኸኣ ኣብ ምድርና ተሰምዐ። ኣሜን ዶ? ኣቲ ፍትውተይ ኢሉ ተንስኢ፣ ጽብቕተይ ንዒ ኢሉ ተዛረበኒ። እነሆ ክረምቲ ሓሊፉ። ኣሜን ዶ? ዝናብ ዛርዩ። ኣሜን ዶ? ተወዲኡ። ዕምባባታት ኣብ ምድሪ ተራእየ። ኣሜን ዶ? እስከ ዕልልታ ነዚ ጎይታ እዚ። ግዜ መዝሙር በጽሐ። ዕልልታ፣ ሃሌሉያ። ዕምባታታት ኣብ ምድሪ ተራእየ። ዕልልታ ንጎይታ፣ ሃሌሉያ። ግዜ መዝሙር በጽሐ። ሃሌሉያ። ድምፂ ባሬቶ ኸዓ ኣብ ምድርና ተሰምዐ። ሃሌሉያ። ድምፂ ባሬቶ ኸዓ ኣብ ምድርና ተሰምዐ። ሃሌሉያ፣ ሃሌሉያ፣ ሃሌሉያ። ኩሉ ግዜ ብስራት ዘለካ ጎይታ ነመስግነካ ኣለና። ኩሉ ግዜ ንነፍስና ተዕርፋ ጎይታ ነመስግነካ ኣለና። ኩሉ ግዜ ንነፍስና ተረስርሳ ጎይታ ነመስግነካ ኣለና። ፍትውተይ ኢልካ ትጽውዓና ጎይታ ነመስግነካ ኣለና። ኣባ ኣቦ ክንብለሉ ንኽእል መንፈስ ኣብ ውሽጥና ዘቐመጥካ ጎይታ ነመስግነካ ኣለና። ክረምቲ ሓሊፉ ዝበልካና ጎይታ፣ ክረምትና ስለ ዘሕለፍካ ተመስገን። ዝናብ ዛሪ ተወዲኡ እሞ ነመስግነካ ኣለና። ዕምባታት ድማ ኣብ ምድሪ ተራእዩ እሞ ነመስግነካ ኣለና። ከማኻ ዝበለ ኣፍቃሪ የለን ንብል ኣለና። ከማኻ ዝበለ ጓሳ የለን ንብል ኣለና። ከማኻ ዝበለ ፈዋሲ የለን ንብል ኣለና። ከማኻ ዝበለ መሓሪ የለን ንብል ኣለና። እግዚኣብሔር ኣምላኸ ብጎይታ ብኢየሱስ ክርስቶስ ገዛእቲ ስለ ዝገበርካና ተመስገን። ክንወርስ ወረስቲ ስለ ዝገበርካና ተመስገን። ብዘየገድስ ኣብ ዙርያና ዘሎ ንስኻ ትብሎ ግን ኣብ ህይወትና ይፈጸም። ብዘየገድስ ኣብ ዙርያና ዘሎ ሓሳብካ ግን ኣብ ህይወትና ይፈጸም። ምኽርኻና ሓሳብካን ኣብ ህይወትና ይግዛእ ንብል ኣለና። ኣብ ከተማና ይግዛእ ንብል ኣለና። ኣብ ቤትና ይግዛእ ንብል ኣለና። ኣብ ደቅና ይግዛእ ንብል ኣለና። ኣብ ምድርና ይግዛእ ንብል ኣለና። ኩሉ ክትገብር ትኽእል እሙን ኣምላኽ ኢኻ እሞ ሽምካ ይባረኽ። ብኢየሱስ ዘላለማዊ ሽም ኣሜን። ሃሌሉያ። ሰላምኩም ይብዛሕ። ብሰላም ናብ ቤትኩም። ጎይታ ባርኩም። ቶርታ ኣሎ ድዩ ሎሚ? ቶርታ? ኣይከዱን እዮም። ኣይከዱን እዮም። ቶርታ ተደይ ጌርኩም ኣይከዱን።